ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወኮነ በተፈጸመ በመዋዕለ ጽንሳ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወፃ ትእዛዝ እምኀበ አውግስጦስ ቄሳር ንጉሥ ከመ ይጽሐፍ ኩሎ ዓለም ወፃ ዮሴፍ እምሀገረ ናዝሬት ምስለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ከመ ይጽሐፍ ምስሊሃ እንዘ ጽንስት ወእንዘ ሀለው ህዬ በጽሐ ለተወሊደታ ወአሚሃ መዋዕለ ቁር አመ እስራ ወተስዑ ለታኅሳስ ወሰርከ እሁድ ሰንበት ወሀለወት ሀቲ በዓት ቤተልሔም ወበዓት እግዝእትነ ማርያም ወላዲተ አምላክ ህዬ ወወለደት ወልደ ዘበኩራ ወለጠብ ለለቶ በአጽድቅ አስከበቶ ውስተ ጎል ወሀሎ ላህም ወነበረ ያስተናፈስ መልዕልተ ሕፃን ርእየቼ አዊነ ፍቁራን ዘንተ ትሕትና ወፍቅረ እንዘ አምላክ ወፈጣሪ ኩሉ ውእቱ እስመ አስተርአየ ከመ ነዳይ ወተጠብለለ በአጽድቅት ወአንሰሶ ምስለ ሰብ ወጾረ ሕማማተ ከመ ይቤዙ ልህቅቶም በደሙ ክቡር ወንህነሰ ነዳያን ወመስኪናን ይንገበር ምህረተ ወይንነብብ ቃለ ጦመ ለአኀዊነ ወይምግባረ ሰናይ ወይንትመሰሎ ለእግዚአብሔር በይምንትኔ እምሰናያት ወንተ ናወስእ እግዚአብሔር በዕለተ ፍዳሶ በይብለነ አግብርተ ሐካያን አይቴ ነበርኩሙ ምንተ ገበርኩሙ ቀዳሚ ነገርክሙ በአፈ ነቢያት ወዳግም በሐዋርያት ወሳልስ በአፈ መምህራን ለቤተ ክርስቲያን ወኢተመየጥክሙ ወመከይክሙ ወእምዝ ኢይወቅ ምግባርክሙ በእንተዝ ሁኒ እያድህን ህዋሁ አመ ዕለተ ኩነኔ ወአንሰ መጻእኩ ኀቤክሙ በከመ ሰብእ ወተወለድኩ በአካለ ሕፃን ወተጠብለልኩ በአጽርዕት ወአንሰሶኩ ማእከለክሙ መሃርኩክሙ ፍኖተ ሕይወት ወአስተስልኩ ለክሙ ፍኖተ አመፃ ወአዘዝኩክሙ በወንጌል ቅዱስ ወኢሰማዕክሙ ቃልየ ወኢገበርክሙ ለዘይቤለክሙ ንፍራህ እንከ ኀዊነ እምዝንቱ ነገር መደንግጽ ዘይብል ሁሩ እምኔ ርጉማን ውስተ እሳት ዘለዓለም እስመ ዘኢገበርክሙ ለኀዊክሙ ሊተ ኢገበርክሙ ወኢዜኒ ኀዊነ ፍቁራን ንግበር በከመ አዘዘነ እግዚእነ ወንግበር ሰናየ ለኩሉ ሰብ ወንምሃሮሙ ለኀዊነ ነዳያን ወለዘአበሰ ለነ ቢጸነ ንህድግ ለቶ ወዘቦ ብእሲት እምኔክሙ ዘይቀባእ ብንተ ዓይን እስመ ተማኅፀንተ እግዚአብሔር ይእትህ ወአልቦ ዘይጸልእ እግዚአብሔር ዘይአቢ ኃጢአት ዘእንበለ ዘይሃድር ብእሲቶ ወያብስብ ካልእተ እስመ ምኑን በኀበ እግዚአብሔር ወውጉዝ በአፈ ነቢያት ወሐዋርያት ዝንቱ ግብር ወለእመ በእምኔክሙ ዘአልቦ ብእሲት ይጸመዶ ለእግዚአብሔር በጾሙ በጸሎት በኩሉ ምግባረ ሰናይ ከመ ያስተፈስሐነ እግዚእነ ወያቁመነ ቅድመ መንበሩ ወገጹ ብሩህ ወያሰምዐነ ቃለ ፍስሐ ወይብልኑ ኀቤየ ቡሩካኑ ለአብየ ትሎሱ መንግሥተ ሰማያት ዘድልው ለክሙ ቅድመ ይትፈጠር ዓለም ወያሰምዐነ እግዚአብሔር ዘንተ ቃለ ፍስሐ ለሕዝበ ክርስቲያን እሑድ ባደሰ ዳግብርቲ ወላይማቴዎ ገብረ ማርያም መሐሪ እግዚእ ወልደ ኪሮስ ወለተ መድኅን ወለተ ብርሃን ንግሥተ አዝየ ወለተ ቅዱሳን ጽጌ ወይን ነብስ ኩሎም ለዓለመ ዓለም አሜን። በረከታት ያለ ዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ ሃሌሉያ ዘያሉ ላይ ለኩልነ ሃሌሉያ በብዛ ምሕረትሽ ማርያም አድኅንነ በተአምርኪ
ናዛዚትን ማዘን አይሉር ትረምርሳ በመዋልጅ ተጸውረ ኩል የመዋልፃን ኦ ማርያም ተስፋ ለተወዛ በጊዜ ጸሎት ወጣ ወይ ዘነሱ ቆርባ ለናዘዞትነኒ ውስተ ዝምካ ወላዲተ አምላክ ማርያም እንበለ ሰብሳ ወሩካቤ በነዛ ቅርብ ለጅ እስቲተ ቃለ ይባቤ ነዳይ ቤሴ በትትሞ በረከታ በጅ ማዛ ከርቤ ነዳይ ቤ ቤሴ ወለደረገ ወለደረገ ምንዳቤ ምንዳቤ ኢሳያስ ስብሐት ለኪ ማርያም በልቆ መላእክት ዛርያ ስብሐት ለኪ ማርያም በልቆ ጻድቃን ዘገዳ ስብሐት ለኪ በልቆ ማርያም ርደቱ ለዝና ስብሐት ስብሐት ይደሉ ይደሉ ለታምር ጅዮም ወበታምር እጅ ተፈሳ ኩሉ አለ ለዓለም በመልአክ ለዓለም በመልአ እግዚአብሔር አምላኽና ብጸሎታ ብልማና ኣዴና ቅድስት ድንግል ማርያም ይምሓር በረኸታ ምሳና ይሕዘር በረኸታ አቡነ አረጋዊ ይኽፈለና ሰላም ከም ዘሕደረ ሰላም ይውዕለና ጸሎትናን መስዋዕትናን ዕጣንና ንቀበለልና እግዚአብሔር ንበል አቡነ ዘበሰማያት አንስ ኃይለክ ወነ አድኅነን ሚካኤል ርዳነ በጸሎት አረጅጎ የሆነ ምነገነቱ ዘደብረ አዳም ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ይቀበለ ክህነት ገበያትን ማዛት ከነከ ከመጣን አሮን ዘካራስ ከነተ በቅዱሳን ዘፍሪፍቲ ተዘከረና ቤት በተረፍካ ቅዱስ
ዛኩም ሰው ወዘን ዛኩም ካዞና በደካሪ አስካነተ ቤተክርስቲያን ለበኩሪሽቲ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተው ምድረ ቅዱሳተ ስብሐቲከ እግዚአብሔር ልዑል ይባርከው ይባርክ ስብሐት ወክብር ለስሉስ ቅዱስ ይደሉ ደሎ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ልዑል ይባርክው አብርገጽ ወላለች እግዚአብሔር ፍታማሰራት እግዚአብሔር ልዑል ይባርክው አብርገጽ ወላለች እግዚአብሔር ፍታማሰራት ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት
ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ كفتي تعال خفتي يسيف عنه ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ
መንፈስ ቅዱስ ጥሩ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎሙ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሆ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ድርሳን ዘቅዱስ ወክቡር ወኃያል ሚካኤል ሊቀ መላእክት ዘይትነበብ አመ አስሩ ወሰንዩ ለወርኃ የካቲት ጸሎቱ ወበረከቱ ያህል ምስሌን ለዓለመ ዓለም አሜን። ወኮነ እምድኅረ ዝንቱ ነገር ወሀሎ አሐዱ ብእሲ ነዳይ ዘአብይ ሃይማኖቱ ወይነብር ውስተ ውእቱ ብሔር ይስእል ወይጼልይ መዓልተ ወሌሊተ ወይቤሎ ለቅዱስ ሚካኤል ሊቀ መላእክት ኦ ሊቄ ተሳሃለኒ ወሀበኒ ሲሳየ ዕለት ወአራዘ ዘአመት ወሃካይ ብእሲሁ ወኢይወፅእ እምነ ቤቱ ውስተ ተግባር ወስራህ ወአልቦ ዘይአምር ተግባር ወኢይሰርህ ምንተኒ ወኢአሐተኒ ሰዓተ ወኢየአምር ነጊዶ ወእምዝ መጽአ ቅዱስ ሚካኤል ሊቀ መላእክት በህልም ሀበ ውእቱ ብእሲ ነዳይ ወአስተርአዮ ለዝንቱ ነዳይ ወይቤሎ እፎ አንተ ሃካይ ብእሲ ዘይተአምር ግብረ ወስራሃ ወሃሪሰ ወትስእለኒ መዓልተ ወሌሊተ ወትብል ተሳሃለኒ ላዕለ አይኑ ወይንከ ወአይኑ ላዕለ አይኑ ወይንከ ወአይኑ ስርናይከ ወአይኑ ተግባርከ ወስራይከ ከመ እባርክ ለከ ኦ ሃካይ ብእሲ አልብከኑ ዘትሰይጥ ወዘትሳየጥ ኢንዋይ በእፎ ትብለኒ ሚካኤል ሊቅየ ተሳሃለኒ አይቴኑ ሃለወ ተግባርከ ዘእባርክ ለከ ኢሰማይከኑ ዘከመ ይቤሎ እግዚአብሔር ለአዳም አበ ኩሉ ዓለም አመ ተአደወ ትእዛዘ ሕጉ በጉህለቱ ለእኩይ ዲያብሎስ ከመ ይቤሎ ምድር ይእቲ እንተ እምኔየ ወጻእከ ወመንገሌሃ ተገበር ወበሃፈ ገጽከ ትሴሰይ ወብላ ህብስተከ ወእምኔሃ ወጻእከ እለ ይብቁልከ ሶክ ወአሜከላ ወአንተሰ ኢትሰርህ ወትብለኒ ባርከኒ ወዘንተ ብሂሎ አርገ ውስተ ሰማያት ወሰበ ጸብሐ ደንሳ ዝኩ ነዳይ ወሆረ ሀበ ቤተ ክርስቲያኑ ወበአ ቤቶ ለሚካኤል ከመ ይጸልይ ወይቤ ኦ ቅዱስ ሚካኤል ሊቀ መላእክት ቁም ምስሌ ወይትድገኒ ወእምዝ ሶበ ወፃ እሙስተ ቤተ ክርስቲያን ረከበ አሐደ ብእሲየ ባእለ ወፈራሄ እግዚአብሔር ወይውህብ ብዙሃ ምጽዋተ ለነዳያን ወለምስኪናን ወይቤሎ ዝኩ ነዳይ መሐረኒ እግዚእ ወሀበኒ ልቃሃ ምእተ ዲናረ ከመ እሁር ወእንግድ ቦቱ ወእሳየጥ ወቆመ ንዋየከ እፈድየከ ወረባሆ እከፍለከ ወይቤሎ ውእቱ ባእል ለነዳይ አንሰ እየአምረከ ወአመ አኮ አምፅ ዘይትዋሰከ ይእዜ አሐደ ዝየ ከመ ኢይኩን ጽልእ ማእከሌዮ ማእከሌከ ሀበኒ ወህሰ ዘያገብእ ሊተ ንዋይየ ወይቤሎ ዝኩ ነዳይ ለውእቱ ባእል አልብየ ንዋይ ወአልቦ ዘይትዋሰኒ እስመ ነዳይ አነ ወኢዜኒ ተንስእ አንተ ወአነ ክልኤነ ንሁር ሀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ውእቱ ሊቅየ ይትዋሰኒ ወይቤሎ ውእቱ ባእል ሶበ ተአምን ወትትአመን ቦቱ ለቅዱስ ሚካኤል ሊቀ መላእክት አነሂ አአምን ቦቱ ለሚካኤል ሊቀ መላእክት ወይቤሎ ተንስእ ንሁር ወእምዝ ሆሩ ክልኤሆሙ ውስተ ቤተ ክርስቲያን ወቆሙ ህቡረ ሀበ ስእሉ ለሚካኤል ወይቤሎ ዝኩ ነዳይ ኦ ቅዱስ ሚካኤል ሊቀ መላእክት ሊቅየ ተሳሃለኒ በበይነ ዝንቱ ባእል እስከ እፈድዮ እስመ ኢአምነኒ እምዮም እስከ አመ አስሮ ሰንዩ ለሰንየ በዓልከ አገብእ ሎቱ ወርቆ ለባለ ንዋይ ወይቤሎ ዝኩ ባእል ሰማይኩ ነገረከ ተንስእ ንሁር ከመ እሃብከ
እጹበ ኮኖ ሎቱ ዝንቱ ነገር ለውእቱ ባኤል ወእምዝ ወፁ ቤተ ክርስቲያን ወሆሩ ክልኤሆሙ ህቡረ ውስተ ቤተ ውእቱ ባኤል ወሃቦ ምእተ ዲናረ ውእቱ ባኤል ወእምዝ ነስአ ውእቱ ነዳይ ውእተ ወይቤሎ እፎ ገበርከ ከመዝ አሚንየ እመ ወሃብኩከ ንዋይየ ወእፎ በዕድሜሁ ይወሃብከኒ ወይፈደይከኒ ወይቤሎ ዝኩ ነዳይ አንሰ ለዘተወሃሰኒ ወሃብክዎ ወይቤሎ ባኤል በአይትየ ረከብኮ ለዋህስከ ከመ ተሃቦ ወይቤሎ ነዳይ ሶበ በጽሐ ዕድሜሁ ለዘተባሃልናሁ እንዘሃሎኩ ርሁቀ ብሔረ ለእመ እክህልኩ አነ በጺሐ ሀቤከ በዕለተ በዓሉ ለቅዱስ ሚካኤል ሊቀ መላእክት ነሳእኩ ውእተ ዲናረ ምስለ ረባሁ ሀምሳት ዘረባይኩ ለከ ወጸሐፍኩ ስሞ ለቅዱስ ሚካኤል ሊቀ መላእክት ወስመከ ወስምየ ወሆርኩ በጻይኩ በጽባሕ ሀበ ሀይቀ ባሕር ወነሳይኩ ዝኮ ሳጹነ ዘሃሎ ውስቴቱ ዲናር በቁናማት ወሃተምክዎ በህልቀትየ በማኅተወ በዓሉ ለቅዱስ ሚካኤል ሊቀ መላእክት ወወገርክዎ ውስተ ባሕር እንዘ እብል ኦ ሚካኤል ሊቀ መላእክት አንተ ተአምር ዘከመ ተወሃስከኒ ነዋ እንከ አንተ ሃቦ ወአግብእ ሎቱ ለበዓለ ዕዳየ ወሶበ ነገሮ ዝኩ ነዳይ ለባኤል አንከሮ በዓለ ዕዳሁኒ ተዘከረ ዘንተ ሳጹነ ዘረከበ በውስተ ከርሰ ዓሣ ወአዘዞ ለአቃብየ ቤቱ ወይቤሎ አምጽእ ሊተ ውእተ ሳጹነ ለተረከበ በውስተ ከርሰ ዓሣ በዕለተ በዓሉ ለቅዱስ ሚካኤል ሊቀ መላእክት ወአምጽአ ሎቱ አሃዘ በእዴሁ ወይቤሎ ለነዳይ ዝንቱኑ ዘትብሎ ሳጽንየ ውእቱ ወይቤሎ ለባኤል እወ እግዚእየ ወአርህዎ በጊዜሃ ወረከበ ስሞ ለቅዱስ ሚካኤል ሊቀ መላእክት ወስሞሂ ወስመ ባኤል እኒ ወረከበ በውስቴቱ ምእተ ዲናረ ወሃምሳ ረባሃ ወበበይነ ዝንቱ ነገር አእኮቶ ለእግዚአብሔር ወባረኮ ሰብሖ ወይቤ አብይ ኃይልከ ኦ ቅዱስ ሚካኤል ሊቀ መላእክት ወነስአ ውእተ ዲናረ ወረባሃኒ ወይቤሎ ባኤል ለነዳይ ኦ ሆየ አብይ ሃይማኖትከ አማን አንተ ገብረ እግዚአብሔር እይነስእ እምኔከ ዘንተ ረባሃ ወነስአ ውእቱ ባኤል ሀምሳ ዲናረ ወአግበረ ጻሂለ ለቤተ ክርስቲያን ለቅዱስ ሚካኤል ሊቀ መላእክት ወነስአ ዝኩ ነዳይ ሀምሳ ረባሃ ወአግበረ ጽዋዕ ለቤተ ክርስቲያን ለቅዱስ ሚካኤል ሊቀ መላእክት ከመ ይኩን ለተስካሩ ወተአረኩ ክልኤሆሙ እማሚሃ እስከ ዕለተ ዕረፍቶሙ ወነበሩ በሰላም እግዚአብሔር ወዝንቱ ኩሉ ኮነ በስእለቱ ለቅዱስ ሚካኤል ሊቀ መላእክት ወለነኒ መሐረነ ወይሳለነ በኃይለ ጸሎቱ ለቅዱስ ሚካኤል ሊቀ መላእክት እግዚአብሔር ይቀበልነ ለኩልነ ወልደ ጥምቅት ለዓለመ ዓለም አሜን። ቀስተ ኪዳንከ ጽኑ ዘይባልህመከ ሊቆማንተ ለጽጋነ ሰማይ ሀራ ቅዱስ ሚካኤል ስብሐት ከመንዜራ ሰላማዊ ደብተራ ባህሎ ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአካ ቅዱስ ሚካኤል ሊኢካ ካብ ነፍሲ ጥፋት ካብ ስጋ ጉድኣት ዝሓለኻዮም ንዓና ድማ መልአካ ቅዱስ ሚካኤል ሊኢካ ካብ ነፍሲ ጥፋት ካብ ስጋ ጉድኣት ሓልወና ነብሳታ ኣግብርቲኮ እማቲከ ገብረ ማርያም መሃሪ እግዚእ ወልደ ኪሮስ ወለተ መድህን ወለተ ብርሃን ንግስቲ ኣዜብ ወለተ ቅዱሳን ጽጌ ወይን ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና ኣብ ሰማያት ትነብር ኣቦና ስምካ ይቀድስ መንግስትካ ትምጻእ ፈቃድካ ሰማይ ከምኡ ድማ ምድሪ ይኹን ዕለት እንጀራና ወመሃበና ንሕና ንዝበድለና ወድሎም ክንሓልና በደልና ንዕሰና እንደገልና ክፋድና ምሕረት ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢኻ ኣሜን። ወዝተ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ይኽእል
ስጋኹን ድንግሊ ኻ ደ እግዚአብሔር ጽባኦት ጎይታ ሰራዊት ሰላም ለከሎ እስኺ ካብ ኣንስቲ ብርኽቲ ኺ ፍረከር ስኹም ርኹም ተጸጋ እግዚአብሔር ምሳኺ እዩ ኦፍሰት ደስ በልኪ ኃጢአትና ሰሪየልና ነፍት ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን። ክርስቶስ ተመስል ለዘይጸወ ኢየሱስ ክርስቶስ ወመድኃኒት ኢየሱስ ክርስቶስ ወመድኃኒት ለዘይጸሞ ከመ ይባርኩነ ኢየሱስ ክርስቶስ ዘአጽልልቲሁ ምስሌሁ አዘቅተ ወይነ ገቦሁ ቅርባናም በስጋው ያባነ የተመራው ሰደቀው አመጋቡ ለመሳሰል ከዋናዳሩ ንጽባ ዘጋከን ጸግቦ ወለነቅ ንሰሰ ወለነቃድም ከነራዊ ኢየሱስ ክርስቶስ በገዘ ቀራንዮ ለላይ ከነት መነገመርዛዮ ለሰበት ነዳዩ ወጥቃም ላካዊ ዘቆስለናትዩ ለጥባ ስጋ ከን ጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በግር ጉዞ ጎቦ አይሁዳዊ ከሃዲ አሚነ ሥላሴ ዛልቦ የለከ እመቦ አይሁራታ አለ ለይሁን ከመከሪቦ ተአምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ሳህሎ ምሕረቱ ያህሉ ምስሌነ ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት እንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ እዜ ትስእሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንቲየ አድኅኖተከ ዘአስተዳለወከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወየሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤሎሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙኃን ውስተ እስራኤል ወለትእምርተ በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይክስት ህሊና ልቦሙ ለብዙኃን ሳህሎ ምሕረቱ ያህል ምስሌን ለዓለመ ዓለም አሜን። ኢየሱስ ክርስቶስ ሃሌሉያ በሳይለ ምሕረትከ ኢየሱስ አድኅነነ እምታግሎ ሥጋወነ በአፈ ኩሉ ውዱ ለርቋን ቅዳሴ ሥጋወነ ዘይትሰዓር ንጉሥ ስብሐት ለከ ኢየሱስ ቃላብ ቅዱስ ጎይታናን አምላኽናን መድኃናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጽሕ ኢኻ እሞ እንጽሐና ከምቶም ተዓረቅካዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠሚትካ መወዳእታ ኩልና ፀብቐልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ድማ ሰላም ሃበና ንብሳታ ኣግብርቲካ ኣይማቲከ ገብረ ማርያም መሃርየ ጊዜ ወልደ ኪሮስ ወለተ ምድህን ወለተ ብርሃን ንግስቲ ኣዝየብ ወለተ ቅዱሳን ጽጌ ወይ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና
حزنانا صنانا علنا نبل أبونا زب السمايات أب سمايات تنبر أبونا سمك يقدس من قصات مصا فاركا غمت أب سمايكم دم أمدري خونا إلى تنجرنا لما هبنا احنا نزودلنا بدلهم كم زحدقنا لهم بدلنا أبسنا دقنا كفاد احنا النمبر فتنا يتأتونا من قستن حيل كبر نزل علمنا كإما أمين أوزت يا مريم بناي قدوس جبريل ملاك سلامتا سلام لك كله بحلنا خي دنقلخي لسقاخون دنقلخي أدي زابير صباوت ويتا سراوي سلام لك كله نسخي كاب أنسي برختيخي فركر سعوم برغم تسقى جابير مساغي وفي الست دس والكي حتياتنا سريلنا نفتو دخيس كرسوس من انتانا محرت لمن لنا أمين سيب سقاشي اجزيتو يا مريم ملايك يسبوكي برم يامي وبمم دقيقة آدم العالم آمين صلاة على مريم እግዚኦ መሐረነ እግዚኦ መሐረነ ባረከነ እግዚኦ አምላክነ ውስተ ንዋየ ሰማይ ተወከፈ ጸሎተነ መሐረነ እግዚኦ ወተሰሃለነ هاليلويا تسهلني اجزئو تسهلني اسمك يا ተሳለነ እግዚኦ ተሳለኒ እስመ هاليلويا تسهلني اجزئو تسهلني اسمك يا توكلت نفسي سبحات ووداسي ገብረ ማርያም መሐሪ እግዚእ ወልደች ርዕስ ወለተ መድህን ወለተ ብርሃን ንግሥተ አዝየብ ወለተ ቅዱሳን ጽጌ ወይ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናን ድማ ጸነንዓልና نبال أبونا الزب السمايات أب سمايات نبر أبونا سمكاي كدس مسخات مصاف فاتكا غمت أب سماي كم المام قريبون ليلة تنجرانا لما بنا نحنا نزود لنا ورقلنا حرقنا لهم بدلنا أبو فوال من النام رفتنا عيدت ولنا نستحي قبل نزل علمنا كيف معدين وزت يا مريم بنا قبل مريم تسامرنا حد وسرائلاتي لنفسي
اسم أبس كلك وسريلاتي لنفسي اسمع بس كلك سبحات ووداسي ገብረ ማርያም መሐሪ ጊዜ ወልደ ኪሮስ ወለተ መድህን ወለተ ብርሃን ንግሥ አዝየብ ወለተ ቅዱሳን ጽጌ ወይ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙና ድማ ጻናንዓልና ንበል አቡነ ዘበሰማያት ጋይ ቅዱስ መንግሥትኻ ትምጻእ ዋዕድካ ከምታ ብሰማይ ከምኡ ድማ ምድሪ ይኹን እንጀራና ሎም ሃበና نحن بدلنا بدلهم كم تحرقنا لهم بدلنا حدقلنا كوكواتنا بقرا فتنا يشتونا من قصتين حايدين كبر النزل على تقيم مامين ودينا عبد مريم بنا قدوس كبري من سلامتنا سلام لك الله حنا خير دنقلي خي بسقا خون دنقلي خي أدق زيادير بيتا سلام لك الله صغيخة ونسبر خي برم حسن كم برخي وهم لتتقى እግዚአብሔር መሳኺ ወወልድ ደስ በልኪ ኃጢአትና ሓድገልና ነፍቶ ኢየሱስ ክርስቶስ ምንታና ምሕረት ለመንልና አሜን ሃሌሉያ ሃሌሉያ أرأيني قصك أرأيني قصك واسمعني قالك نفسي يا حسستك هاليلويا أرأيني قصك أرأيني قصك واسمعني قالك نفسي يا حسستك هاليلويا أرأيني قصك أرأيني قصك واسمعني قالك نفسي يا حسستك
አብ ወወልድ እግዚኦ አይረ ነፍሳት አግብርቲከ ዋይማቲከ ወልደ ኪሮስ ወለተ መድህን ወለተ ብርሃን ንግሥት አዜብ ወለተ ቅዱሳን ጽጌ ወይ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጻናን ዓልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደለና ወሰና ሓደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ንኽሓድገልና ናብ ፍትው ኢየሱስ ክርስቶስ ምንታና ምሕረት ለምንልና አሜን። ናሰበቅ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተአለናሙ አግብርቲከ ዋይማቲከ ከመ ነፍሶ ሙያግዝ ውስተ መካን ስዑር ወሀበው ማየ ዕረፍት ወያሂብር አንሥኦ ሥጋሆሙ በዘባቲ ሰራለተ በዘእይትየሰብ ተስፋሁ ዘበሰማያት መንግሥተ ክፍለሙ በንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክነ ጸልዩ በእንተ ለኖሙ እግዚአብሔር አምላክና መንት ዝመቱ ቦታትና ነዴታትና ንሕወትና ንሓትናን ልምነካን ማለካን ኣለና ናብ ዝለምለመ ቦታ ናብ ናይ ዘላለም ሞትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካ ይዕለትካ ስግኦም ብሕብረት ከተተንስእ በቲ ዘይሕሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ
واي ماتيك بأنت نفسات أكبرتك واي ماتيك بأنت نفسات أكبرتك واي ماتيك زي مكلخالهم زي كفاتن هبهم سقوم كا بتزيد اللي زي عبر كاتن سناي سمايات من قصغار ما ورسهم بنت نفساتا أكبرتك واي ماتيك بأنت نفساتا أكبرتك واي ماتيك بأنت نفساتا أكبرتك واي ماتيك وإذن سمع وستقلب سب زيت هالي وإيارج متنا أستدالوك أنت እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ لسبأ مفنا لسبأ مفنو وينك كفل بكريستوس زبطو لك مثله ومثل قدوس منفس سبحات وإهز يزيني زلفني ولا أعلم علم آمين سلام أب وولد ومنفس قدوس وفكر على اجزتنا مريم مغوس مسقل وهبت رديت وتري راك مني ومنا كلكم اجزيء مهارن مهارن كرسي مهارن كرسي
Chirialaison, Chirialaison, Chirialaison. Chirialaison, Chirialaison, Chirialaison. Chirialaison, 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 Chirialaison. ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚአብሔር መሳኺዩ ወናፍቁር ወድኺ ጸሊና ለምልናን ኃጢአትና አንገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም።
ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጽሐና ዋርያትካን ነዚ ንስኻትኩም ትሪኦ ዘለኹም ክሪኡ ዝሓትም እያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣእዛንኩም ዝፀወትን ዘርካዮም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ቡቕዓት ግበረና ቃለ እግዚአብሔር ያድለቀልቆ ለገዳም ወያድለቀልቆ እግዚአብሔር ለቃዴስ ቃለ እግዚአብሔር ያጸንኦሙ ለኃያላን ቃለ ያድለቀልቆ ለገዳም ወያድለቀልቆ እግዚአብሔር ለቃዴስ ቃለ እግዚአብሔር ያጸንኦሙ ለኃያላን ቃለ እግዚአብሔር ያድለቀልቆ ለገዳም ወያድለቀልቆ እግዚአብሔር ለቃዴስ ቃለ እግዚአብሔር ያጸንኦሙ ለኃያላን ቃለ ወያድለቀልቆ እግዚአብሔር ለቃዴስ ቃለ እግዚአብሔር ያጸንኦሙ ለኃያላን ቃለ እግዚአብሔር ያድለቀልቆ ለገዳም ወያድለቀልቆ እግዚአብሔር ለቃዴስ ቃለ እግዚአብሔር ያጸንኦሙ ለኃያላን ቃለ እግዚአብሔር ያድለቀልቆ
وانجيل لا قدوس زينه لذينا ومدانينا يسوع كريستوس አማን ቅዱስ ዘዜን ወማቴዎስ ቃለ ወልድህ ለከ ክርስቶስ እግዚእ አምላክየ ኩሎ ጊዜ መሐረና ኩሉ ጊዜ ቅረብ ሀል አምላክ ቅረ ይበለልና ሰላም ዝሕደረ ሰላም ይዑለና ጸሎትናን ሙስዋዕትናን ይቀበለና ነፍሲ ባሮቱ ገብረ ማርያም መሐሪ እግዚእ ወልደ ኪሮስ ወለተ መድህን ወለተ ብርሃን ንግሥተ አዝየ ወለተ ቅዱሳን ጽጌ ወይ ነፍስ ሁሎም ሰማዕታት ገነት መንግሥተ ሰማይ ዓርፈልና ዝሓዘኑ መጽንዕ መንፈስካ ስደደልና ንበል አቡነ ዘበሰማያት ሰማያት የነበረ አቦና ስምካ ይትቀደስ መንግሥትካ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓለግናሎም በደልናና በሳና ሓደገልና ካብ ክፉ አድሕነና እምበር ኣብ ፈተና ኣይትእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለው ብሕልና ከድንግል ይኸ ብስጋው ድንግል ይኸ ደ እግዚአብሔር ጌታ ሰራዊት ሰላም ለክለው ንስኻነ ስብርኽቲ ኸበረ ማኅፀንኩም ብሩኽ እዮም ምሰጸጋ እግዚአብሔር ምሳኺ ፍሲ ደስ ይበልካ ሓጢአትና ንሓድገለና ፈቶ ድኽ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግስት መንግስቱን ጽድቅን ተበስር ዘወፈየኒ ወፍየካ ኣለኹ መንግሥተ ሰማያት ቀሪባላ እሞ እመኑን ተነስሑ አውሎጀ ችርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 4 ካብ ቁፅሪ 1 ክሳብ 12 ሽዑ መንፈስ ንኢየሱስ ብዲያብሎስ ክፍተን ናብ በረኻ ኣውፅኦ 40 መዓልትን 40 ለይትን ምፀመ ድሕሪ ዝጠመየ እቲ ፈታኒ ድማ መፂኡ ወዲ ኣምላኽ እንተኾንካስ እዚ ኣእማን እንጌራ ክኸውን በል በሎ። ኢየሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብንጌራ ጥራይ ኣይነብርን ጽሑፍ እዩ ኢሉ መለሰሉ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ገምገም ቤተ መቕደስ ደው ኣበሎ። እግርኻ ብዕምዲ ከይትዕንቀፍ በእዳዎም ከልዕሉኻ ንመላእኽትኻ ምእንተኻ ይእዝዝ ጽሑፍ ኣሎ እሞ ወዲ ኣምላኽ እንተኾንካስ ንታሕቲ ገጽካ ጽደፍ በሎ። ኢየሱስ ንእግዚአብሔር ኣምላክካ ኣይትፈታተኖ ድማ ጽሑፍ እዩ በሎ። ዲያብሎስ ድማ ከም ብሓዱሽ ናብ ኣዝዩ ነዊሕ ከረን ወሲዱ መንግስታት ኩሉ ዓለምን ክብረተንን ኣርኣዮሞ ፍግም ኢልካ እንተሰገድካለይ እዚ ኩሉ ክህበካ እየ በሎ። ሽዑ ኢየሱስ ንእግዚአብሔር ኣምላክካ ስገድ ንዕኡ በይኑ ድማ ተገዛእ ጽሑፍ ኣሎ እሞ
كيدرحق سيطان بلو دحرز ديابلوس حدقو إنه دما ملائكتي متيوم عقلقلوه سماين مدرين كحلفيو قالي جناي كحلفني بلا كرسدنا كمزامرتو نأمن قال قدس وانجيل በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኾኑ ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን?
ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ መርዓዊያ ብዝመፆ ግዜ ሕፅይቲ ንመርዓዊያ ማዕፅዋ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍፁም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ካብ ዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን ናይ ንስሓ ጸሎት ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትኩስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ኣብ ርእስዛ ክውሑ እዚኣ ንቤተ ክርስቲያነይ ካህንፃ እየ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውጥዋን ኣይክእሉን እየ መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስር ይኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈታሒ ኮይኑ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ቃል መንፈስ ቅዱስ ተፈትሑ ናፃ ዝወፅእ ንኹኑ ሓጥእን በደለኛም ዝኾንኩ ባይ ብቃል ባርያኹም ፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓለዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅእ ንኹኑ ሓጥእን በደለኛም ዝኾንኩ ባይ ብቃል ባርያኹም ዝተፈትሑ ይኹን ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረኽናይ ሰብኡትን ኣንስትን ባሮትካ ንስሖም ተቐበልና ዘለኣለም ሂወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ልዋ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝለሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትን ኣንስትን ባሮትካ ካብ ኩሉ በደልን መርገምን ካብ ክሕደትን ካብ ንዛረቦም ብንሰርሖም ብናሓስቦም ኩሉ ንዓኻ እንተበደልና ካሕደገልና ሰረየልና ናሕስየልና ይቐረበለልና እግዚኣብሔር ኣምላኽና ንስኻ ልዋ መፍቀር ሰብ ኢኻ ጎይታ ዝተፈታሕና ነፃ ዝወፀና ግበረና ንኩሉ ዝኻን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ እውን ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ቅዱስ ኣቡነ እንጠኒዎስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ጎይታ ንመራሕቲ ሃገር መመሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነኩስ መዘመራንን ደናግልን መነኮሳትን ረዳን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብታ ቅዱስ ቤተ ክርስቲያን ቆይሞም ንዘለዉ ንዙኻን ኩሎም ዘክር ብእምነት ክርስቶስ ታጽናዕዮም ነፍሳት ኣገዝቲ ገዋይ ማቲገ ገብረ ማርያም መሃሪ እግዚ ወልደ ቺሮስ ወለተ መድህን ወለተ ብርሃን ንግስተ ኣዝየብ ወለተ ቅዱሳን ጽጌ ወይ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈን ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሽኻ ምሓል ምጓዝን ኣድሕነና ብክሕደትን ብክሰትን ምስ ካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልና ኣእምሮን ሃበልና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ ንርሓቅ ግበረና ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈይ ወፃፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪድ ነዚ መስዋዕት ዘጽልለላን ዝቅድሰላን እዛ ዓለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹም ንምትኽሉ ብጽሞናን በፍርሃትን ቁሙን ጸልዩ ኩሉ ዘገብራ ጎይታ ነዚ ቁርባን እዚና ኻን ዘቕረቡን ምንቶም ዘምፅን ዘክርን ኩሎም ኣብ ሰማያ ዘሎ ዓስማ በምዝበለፀ ድማ በዛ ዓለት እዚኣ ናባኻ ዘምፃልካ ባሪኻ ተቐበለሉ ቅርባን አቤል ጻድቕን መስዋዕት ኣቦና አብርሃምን ካብታ መለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሑድን ንሕቡን ግድን ዝኾነ ናይ በረትካ እሞሆም ትቐበል ኣባይቶምን ካብ ኩሉ ሰናያት ካምላእ ቅዱስም ካብ ምድሪ ከም ዘከሩ ኣብ ሰማያ ዘሎ መንግስትኻ ከም ዘከሮም በዚ እውን ዘለዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለኹ መገጽካ ከባይትም ተቆጢዕኻ ድማ ካብ ባርያኻ ይትፈለረዳ ኩነና ይትግደፈና ኣምላኸይን መድሓኒን ካብ መሸለላ ይትበለኒ አውሎጂዮስ ሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ባልማመንተና ላቲነኒ አሜን ክርስቶስ አምላኽና እዚ ሕብስ እዚ ንስርየት ሓጢኣት ህዝብኻ ምን ትኸውን ብሓቂ ብየማን ከዓተቢድ ካብኦም ባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስ እዚ ንስርየት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍሲ በፍታም ብሽቱን ከም ዝገነዝኻ እሞኸም ዝሰመርካሎም ከምኡ ስመረልና አሜን ካብ እግዚአብሔር አብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና በረኻ ቁርባን አቤል ዝተቐበልካልን ኣብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባርያኻ መባኦም ቁርባንን ተቐበል በጂ ሓጢኣት ይኹን በዛ ዓለምን ዝመፅእ ንፍሰናይ ዋጋ ፍረየሎምን ኩሉ ሰዓን ንዘለዓለም ዓለም አሜን እግዚአብሔር ይርአየኒ ወአልቦ ዘይሃጣኒ ውስተ ብሔረ ስዑር ህየ ይሃድረኒ ወሀበ ማይ ዕረፍት ሃፀነኒ ሜጣ ለነፍስየ ወመርሃኒ ፍኖተ ጽድቅ በእንተ ስመ ዚአሁ እመኒ ሆርኩ ማእከለ ጽላሎተ ሞት
يفرهو لأكوش مع أنت مثلي بترك وقستامك أمانتو قسساني وسرائك معدة بقدمي وأنصاري هومو للي ساك إيوني وأصحارك بقبرسية سواءكني صنو يا روي مهرتك يتلوني بكل موال هوتي كما تنبرني بيتو لأجابهر لنواه موائل سبحات لآب والولد ومنفس قدوس يجيني وزلفني والعالم عالم آمين آمين وكرسوس أملاخنا ናይ ብሓቂ ጎይታና ኣብ ቀናና ገሊና ምፀዋዕኻና መርዓ ዝኸድካ እሞ ዝባረኽካሉ እምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮውን ኩሉ ሰዓን ሂወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ሂወትን ንመድሃኒትን ስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ንዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን آمين ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን ወልዲ ዋሕድ ጎይታና መድሓኛን ኢየሱስ ክርስቶስ እውን ብሩኽ ይሁን ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ ይሁን ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን ወልዲ ዋሕድ ጎይታና መድሓኛን ኢየሱስ ክርስቶስ እውን ብሩኽ ይሁን ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ ይሁን ዘላለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሰዓት ንዘላለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመዝዋት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕ ኻናይት በኩሩ ክርስቶስ ካህናት ዝኾነ መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ሰብሰባት ምዕራፎና ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝዓደግናሎም በደልና ናበሳና ንደገልና ኣብ ክፉ ኣድሕነና እምበር ናብ ፈተነ ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ አሜን ወደና ቅዱስ ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹም ሕልናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽሕቲ ደስ ይበልኪ ሓጢአትና ንኻድገልና ንፍቱሕ ኢየሱስ ክርስቶስ ምንታና ምሕረት ለምንልና አሜን ኦ ኣቦይ ቀሲስ ብጸሎትካ ቅዱስ ዘክረኒ እግዚአብሔር ንኽነትካ ሃልዋ መስዋዕትካን ቁርባንካን ብቡር ገጽ ይቀበለልካ ጎይታ ከተድሕነን ስመር እንበል ሰለስተ ኦ ጎይታ ጎይታ ከተድሕነን ስመር ኦ ጎይታ ከተድሕነን ስመር ኦ ጎይታ ከተድሕነን ስመር ሓንሳብ ኣብዚ ዘለናዮ ብፍርሃት እግዚአብሔር ደው ንበል
ምሕረቶ ላዕሌነ እኮተ ለእግዚአብሔር የሎ ስብሐት ለወልድ ወመንፈስ ቅዱስ እግዚአብሔር መሐሪ ሰናይ ነገር ንዝገበረልና ይቅረባል እግዚአብሔር አቡነ ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነለና ሰዊርና ረዲናን ሓሊውናን ኣቕሪቡናን ተቐቢልናን ተማዕቂበናን ኣፅዕናን ክሳብ ዛ ሰዓት እዚያውን ኣብፅሕና ሕጂውን በተቐድስ ዕለት እዚያን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ አዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕት አቡነ ጎይታና አምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ነባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘፅናዕካና ክሳብ ዛ ሰዓት እዚኣ ስለ ዘብፅሕካና ነመስግነካ ኣለና ዋስተብቅዑ ከመ ይምሃረነ እግዚአብሔር ወይሳህል ላዕሌነ
እግዚአብሔር ምንት ክምሕረና ይቕረብ ለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖ ካብ ቅዱሳኑ ክቕበል ካብ ዝብሩኽ ምስጢር ስጋኡን ደሙን ብሓድነት ንምቕባል ብቕዓት ገብረና ሕድያትና ክሰረየልና ድለዩን ለምኑ መፍቀር ሰብ ስለዝንልምነካ ኣሎና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚያን ኩሉ ዘመን ህይወትና ካብ መንበራ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡን ጉድ ዝኾነ ኩሉ ግብሪ ሰይጣንን ምኽሪ ክፉእ ሰባትን ምልዓል ፀላእን ጎይታ ካብ ያርሕ ካብ ኩሉ ህዝብኻ ወናርሕ ካብ ዙርያ ዝቅዱስ ታቦት ወናርሕ ዘጥዕመን ዝሓይሽን ኩሉ ነገር ኣዘልና ዘመንን ዕንቅረቤትን ኩሉ ሓይል ፀላእኽን ደቂ ስልጣን ዝሃብካና ንስኻ ካብ ኩሉ ክባድ ሕነና በልሃና እምበራ ፈተና ይተትወና ሓደ ወድኻ ወይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ሕወይ ምዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለመ ዓለም ኣሜን لكل بحدش كل انتحت እግዚአብሔር ربون ጎይታናን አምላኽናን መድኃኒናን ኢየሱስ ክርስቶስ ይልምን አለና ለሁሉ ብዙነት ሓንቲ ቅዱስ ቤተ ክርስቲያን ምን ተተመባን መስዋዕትን ቀዳሚያትን አስራትን መዘከርታ ምስጋናን ብዙሕን ውሕድን ሕቡን ጉድን ዘቅርቡ ኩብ እናደለዩ ዝህብዎን ዘይብሎም ድሌቶም መግሰ ሰማይ ይቀበለሎም ንኩሉ ግብረ ወረኸ ስልጣን ዘለዎ እግዚአብሔር አምላኽና እዩ ምእንቲ ሞባ ዘቕርቡ ጸልዩ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብሲ ንስኻ ኢኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ዝነገርካ ንስኻ ኢኻ ጎይታ ሕጂኻ ካብ ሕያውነትካ ሰናያት ልምን ንምሕፀና ኣለና መፍቀር ሰባብ ዝናትካ መንፈሳዊ ታቦት ዘንበርና እዩ ናብዚ ሕብስቲ ናብዚ ጽዋዕ ዝንገጽካሪ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን ኣንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኑ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረም ሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም ኣሜን በምሳሌት ሰለስተ መዓልቲ ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ጣሕሊ ዘንቢርና ኣለና እሞ ምእዳወይ እውን ስጋኻ ከም ዝገነዙ ከም ምእዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለመ ዓለም ኣሜን እዛ ቦታትና ዋርያት ሰብ ኣብ ልዕሊ ብፃዩ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድስ እግሩ ለእግዚአብሔር በፍርሃት
ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሆይት መድኃኒትን ብዝኾነት መከራ መስቀልካ ካባና ናይ ሓጢአት ማእዘር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኡፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ዘቐበሉን ዘሕደኩምሎም ሓጢአቶም ክሕደገሎም እዩ ንዘይሓደኩምሎም ግና ሓጢአቶም ኣይክሕደገሎምን ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕን ንሰሩን ንጹሃን ኣገልገልትካ ኣብዛ ዓለም እዚ ሓጢአት ከሰትሩን ኩሉ ማእሰርቲ ዓመፃን ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ይብካኢኻ ሕጂ ኸ መፍቀር ሰብ ከም ምሕረትካን ልምን እንደለና ኣለና ምእንቲ ዞም ባረትካ ሰብኡቱን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቱ ዝኾንኩ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድመ ስኡኻ ርእሶም ኣድንም ዘለዉ ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፋት ልቢ ብጉሮ ኮነ ብምዝራብ ወይ ከዓ ፍጠት ምሳኣን ተበደልናካ ናይ ሰብ ድኻም ትፈልጥ ኢኻ ምቆልዋ ምቁር ሰብ ጎይታ ኩሉ ፍጥረት ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጎይታ ነብሳታ ኣግብርቲኳ ኣይማቲከ ገብረ ማርያም መሃሪ እግዚ ወልደ ኪሮስ ወለተ መድህን ወለተ ብርሃን ንግስቲ ኣዝየብ ወለተ ቅዱሳን ጽጌ ወይ ነብስ ኩሎም ሰማዕታት ኤርትራ ዕርፍና ኣና ድማ ፍርሃት ስምካ ምልኣና ቅዱስ ፍቓድካ ብምፍጻም ኣጽናዓና ኦ ለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኣኻ ነቕርብ ኣለና ሰማያዊ ዝኾነ ረባኻን ምሳኻ ማዕረ መሕወይም ዝኾነ መንፈስ ቅዱስን ሎም ምስታኻ ማዕረ መሕወይም መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር ምሕረቱ ሓደ ክገብረና ምእንቲ ሓድነት ዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ንሕሉ ኸይበና ምእንቲ ሃይማኖትና ንልምን ኣሎና ከም ፍምፃንታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራን ኣብ ትዕግስትን ጽንዓትን ክበና ምእንቲ ትዕግስቲ ነብሳትና ንልምን ኣሎና እግዚአብሔር ምሶም ክቆፅረና ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ኸነስምሮ እግዚአብሔር ምእንቲ ክበና ዕድሎም ክፍለና ምእንቲ ላይካን ሃዋርያት ንልምን ኣሎና ናቶም ሰማዕትነት ክንፍጽም እግዚአብሔር ክበና ቅዱሳን ሰማዕታት ንልምን ኣሎና ብንጹህ ልቦና ንሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልገልቲ ንሳቶም እዮም እግዚአብሔር ንነዊሕ ዘመን ንዓቶም ክበና ምእንቲ ርእሰ ሊቃነ ጳጳስና ኣባ አንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃቱን ፍርሃቱን ክሳብ መፍጸምታ ኸቦም ጻሞም ክቕበል ምእንቲ ቅሳውስትን ንልምን ኣሎና እግዚአብሔር ፍጹም ቅልጥፍና ክህቦም ብንጽህና ቀርቡ ጻሞምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምንቲ ተረዳእቲ ዲያቆናትን አንደበት መጻሕፍትን መዘምራን ንልምን ኣሎና እግዚአብሔር ልማኖአን ክሰምዕን ዝዓዘ ጸጋ መንፈስ ቅዱስ ኣብ ልበን ክሕድር ምእንቲ መበለታትን ርዳእ ዘይብለን ንልምን ኣሎና እግዚአብሔር ኣኽሊል ድንግልና ኸቦም እግዚአብሔር ውሉድና ዋሉን ክኾኑ ጻሞም ክቕበል ምእንቲ ደናግል ንልምን ኣሎና እግዚአብሔር ዓስበታዊ ጉስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ንልምን ኣሎና ሰናይ ዕድልን ሓጢአት ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደሻን ንልምን ኣሎና ኣብ መዋሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መርሓ ገርና ንልምን ኣሎና ጎይታ ይቕረበለልና ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣን ንልምን ኣሎና ጎይታ ይቕረበለልና ነብዚ ወከብ ዝጥዕሞ ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና ጎይታ ይቕረበለልና ብመንገዲ የማን ክመርሖም ናብ ማሕደርዮም ካብ ሰላም ክመርሖም ምእንቲ ብየብስን ብኣየር ዝነጉ ሰባት ንልምን ኣሎና ምእንቲ ነናይ ዕለት ሲሳዮም ክህቦም ምእንቲ ጥምያትን ጽማትን ንልምን ኣሎና ጎይታ ይቕረበለልና ፈጺሙ ከረጋግኦም ምእንቲ ሕዙናትን ንጉያትን ንልምን ኣሎና ጎይታ ይቕረበለልና ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና ጎይታ እናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና ጎይታ ይቕረበለልና ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና ጎይታ ይቕረበለልና ብቕልጡፍ
ክፍውሶም ምሕረቱን ጸጋውን ክልኸሎም ምንት ሕማትን ሩያትን ንልምን ኣሎና አሜን። ኦ ጎይታ ይቅረ በለልና። ንዕረፍቲ ቦታ ኸቦም ምንትቶም ኣብ ቅዱስ ቤተክርስትያን ዝሞቱ ሰባት ንልምን ኣሎና አሜን። ኦ ጎይታ ይቅረ በለልና። እግዚአብሔር በደሎም ከይሓሰበ ካብ ቁጣዕ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና አሜን። ኦ ጎይታ ይቅረ በለልና። እግዚአብሔር ዝናም ኣብ ዘድልዮ ስፍራ ከዝንም ምንቲ ዝናምን ኣፍላግ ሳውሰን ዓቕሞም ክመልእ ምንቲ ማያት ኣፍላግ ንምድሪ ዝራእን ዝዕፀንን ፍረ ክህባ ምንቲ ፍረ ምድሪ ንኹልና ብጸሎት ልምን መንፈስ ሰላም ክኸድነና ልምን ኣሎና አሜን። ኦ ጎይታ ይቅረ በለልና። እምበኣር ብመንፈስ ቅዱስ እንተን ለቡና ብፀጉኡ ክንዓቢ ኣብ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ይቀበል ንእግዚአብሔር ኣምላኽና ቀሪብና ንለምኖ
በቃል ክርስቶስ መላኽና አባት አብ ቅድሚያ ደው ኢሉ ኦ ምልዕተ ጸጋ ተሐጐስ ባሕይበል ክበላ እግዚአብሔር ምሳኺዩ ጽኻ በነጽብ ርኽቲኺ ብሩኽ እዩ ኣብ ክርስቶስ ወዲ ክለምነልና ያድና ሓድገልና ደንስ ለኩል ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ አሜን። ኦ አበይ ቀሲስ ጸሎት ከቅድስ ዘክረኒ እግዚአብሔር ንኽነትካያ እግዚአብሔር መስዋዕትኻ የምእዝ መዓዛታን ክነትካ ብፅድቂ ይሓሉ ናይቶም ኣቦ ኹር ቤተ ክርስቲያን ክርስቶስ ዘለው መስማዕቱ መልከ ጸዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ አሜን። አቦይ ቀሲስ ብቅዱስ ጸሎት እግዚአብሔር መስዋዕትኻ የምዕዝ መዓዛታን ክነትካ ብፅድቂ ይሓሉ ናይቶም ኣቦ ኹር ቤተ ክርስቲያን ክርስቶስ ዘለው መስዋዕት መልከ ጸዴቅን ዕጣን አሮን ዘካርያስን ካህናት ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጻወት ፍጹም ሙሉ ሰማያት ወምድር ቅዱሳት ስብሐቲከ በረከት ቅዱስ ጳውሎስ አባ ለኻ ይፍዳ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም
ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት አመተ ቅዱሳት ሰባቲከ ሰማዕታት ከዋዳሃን ከነ ኩሉ ንጎይታናን አምላኽናን መድሓኒናን ኢየሱስ ክርስቶስ ይኩን። ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ምውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሰብቲ ሓድሽ ምጻእ ዝተፈለየ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 12 ካብ ፍቕዲ 12 ካብ 25 ምእንቲ እዚ ነተን ዘርጋሕጋሕ ዝብላ ኣእዳውን ወለል ዝበለን ኣብራኽን ኣቕንዕወን። እቲ ዝሕንኽስ ከሓዊ እምበር ካብ መንገዲ ምእንቲ ከይወፅእሲ ንእጋርኩም ትኽ ዝበለ መንገዲ ግበሩ። ብዘይ ቅድስና ሓደ እኳ ንእግዚአብሔር ኣይክርእዮን እዩ እሞ ንቅድስናን ንሰላምን ምስ ኩሉ ሰብ ሰዓብወን። ሓደ እኳ ካብ ጸጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ሱር በቂሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኽርንኡ ዝሸጠ ኤሳው ሓደ እኳ ኣመንዝራ ወይ ርኩስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተደለየ ብንብዓት እናደለያ ክንሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም። ንስኻትኩምሲ ናብቲ ብኢድ ዝትንክን ብሓዊ ዝነድድን ከረን ናብ ጣቓን ጸልማትን ህርህርን ናብ ቃና መላእኽቲ ናብቲ ነቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመንሉ ድምፂ ቃልን ኣይበጻሕኹምን። ንስኻትኩም እንስሳ እኮ ነቲ ኸረን እንተተንክዮስ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ እፈርህን እምብድበድን ኣለኹ ክሳዕ ዝብል እቲ ትርኢት ክሳዕ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያዊት ኢየሩሳሌምን ናብቶም ኣእላፍ መላእኽትን ኢኹም ዝበጻሕኹም። ናብ ጉባኤ ሁሉ ናብ ማሕበረቶም ኣብ ሰማያት ተጻሒፎም ዘለዉ በኹራት ናብ ኣምላኽ ፈራዲ ሁሉ ናብ መሳፍንቲ እቶም ፍጹማን ጻድቃን ናብ ኢየሱስ ማእኸላይ ሓድሽ ኪዳንን ናብቲ ብደም ኣቤል ካብ ደም ኣቤል ዝሓይሽ ዝዛረብ ምንጻግ ደምን በፂሕኩም ኣለኹም። በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሐ ጽዮን ቅዱስ ከም ዝወረደ ኣብ ርእሰይን ኣብ ርእሲ ኩሉ ኻትኩምን ዕጥፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዶያን ዘነሳይከ አክሊለ ሰላም ወጸልይ በእንቲአነ ያድኅን ነፍሳቲነ በብዝኃ ሳህሉ ወምሕረት
መንፈስሙ እንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ንጽሕት ወውክፍት ህሪት ወስምርት ክብርት ወልዕልት መልእክተ መንፈስ ቅዱስ ዘተፈነወት መዓልተ ዮሐንስ ሐዋርያ ጸሎቱ ወበረከቱ ያህል ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። መልእክቲ ዮሐንስ ቀዳመይቲ ምዕራፍ 4 ካብ 7 ክሳብ 13 ኣቱም ፍቁራተይ ፍቅሪ ካብ ኣምላኽ እያ እሞ ንሓድሓድና ንፋቐር ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ ንኣምላኽ እውን ይፈልጦ እዩ ኣምላኽ ፍቅሪ እሞ እቲ ዘየፍቅር ንኣምላኽ ኣይፈልጦን እዩ ኣምላኽ ብኡኡ ምእንቲ ብሂወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቅሪ ኣምላኽ ንዓና በዚ ተገልጸትልና ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቕ ክኸውን ኢሉ ድማ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን እታ ፍቅሪ በዚ እያ ኣቱም ፍቁራተይ ኣምላኽ ከምዚ ገይሩ ካብ ኣፍቀረናስ ንሕና እውን ንሓድሓድና ክንፋቐር ይግባአና እዩ ሓደ እኳ ንኣምላኽ ዝረኣዮ ከት የልዎን ንሓድሕድና እንተተፋቐርና ኣምላኽ ኣባና ይነብር ፍቅሩ እውን ኣባና ትፍጸም ካብ መንፈሱ ስለ ዝሃበና ንሕና ኣብኡ ከም ንነብር ንሱ እውን ኣባና ከም ዝነብር በዚ ኢና ንፈልጥ እቶም ኣሕዋተይ ዓለምን ፍትወታን ሓለፍቲ እሞ ንዓለምን ነቶም ዓለምን ዘሎ ኣይተፍቅርዎ እዩ ቅዱስ ስሉስ ዘህቡር እላዌከ እቀማይበረነ በእንተ ቅዱሳን ኑርያን መላኢከ ናዝዘነ ሳይልከ አንተ ቅዱስ ስምከ ተንሥኡ ለጸሎት እግዚኦ ሰላም ለኩልክሙ መሰረት ሕጊ ካብ ዝኾኑ ፀሓን ሃዋርያት ተረኽበ ዝዜና ግብረ ሃዋርያት በረኸቶም ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ካይማቲከ ገብረ ማርያም ማህሪ እግዚ ወልደ ኪሮስ ወለተ መድህን ወለተ ብርሃን ንግስቲ ኣዝየብ ወለተ ቅዱሳን ጽጌ ወይ ነፍሲ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 7 ካብ ቁፅሪ 29 ክሳብ 35 ሙሴ ድማ ብዛዕባ ዘረባ ዘይሃደመ ኣብ ምድሪ ምድያን ድማ ስደተኛ ኮይኑ ኣብኡ ከዓ ክልተ ኣወዳት ወለደ 40 ዓመት ምስ መልአ ድማ ኣብ በረኻ ደብረ ሲና መልኣኽ ብዝነድድ ኣሻብ ቁጥቋጥ ተራእዮ ሙሴ እዚ ትርኢት እዚ ምስ ረኣየ ተገረመ ክጥምቶ እንተቐረበ ድማ ኣነ ኣምላኽ ኣቦታትካ ኣምላኽ ኣብርሃምን ይስሐቅን ያዕቆብን እየ ዝብል ድምፂ እግዚኣብሔር ተሰምዐ ሽዑ ሙሴ አንቀጥቀጠ ክጥምት ከዓ ኣይደፈረን እግዚኣብሔር ድማ እዛ ደው ኢልካላ ዘለኻ ቦታ ቅድስ ምድሪ እያ እሞ ኣሳኣንካ ካብ ኣገር ከኣውፅእ መከራቶም ኣብ ግብፂ ዘለዉ ህዝበይ ኣፀቢቐ ረአኹ እህቶኦም ከዓ ሰማዕኹ ከውፅኦም ወይን ወረድኩ ሕጂ ከዓ ናብ ግብፂ ክልእኸካ ንዓበሎ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ
መስዋዕት አቦና አብርሃም ዝተቀበል ካብ ክንደ ይስሐቅ ወዲ በጃኹም በጋ ዓዳሊኻ ዘውረድካሉ ጎይታኹም መስዋዕትን አንስ መዓዛዕታን ዝተቀበል ኣብ ክንዱ ድማ ብዝሒ ሳልኻ ንምሕረትካን ካብ ላዕሊ ላእኸልና ካብ ኩሉ ፅዩቅ ጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝወቅዓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ተሳለን ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ዘክራ ድሕነትን ልምለኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ካሓድገልና ጸሎትና ናብ ላዕልና ፍቅሪ ወድኻ ዓርገልና ሓቂ ናይ ጥንቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጥት ድንግል ነብሳትና ምሕረት ገብረልና ሓጢኣትና ካሓድገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ሓቂ መንዚ ደቂ ሰብ እትልመኒ ሓጢኣትና ካሓድገልና ናብ ክርስቶስ ወድኺ ለምንልና ሓቂ ንግስቲ ዝኾንከ ወንጥት ድንግል ደስ ይበልኪ ወናይ ባህሪና ትምክሕቲ ደስ ይበልኪ ወናማንኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንከ ምሕረት ገይሩ ሓጢኣትና ምእንቲ ካሓድገልና ክዝክርልና ንምነክለና ውእቱ ግዜ ባርኮት ወዝ ውእቱ ጊዜ ጣንሩየ የሰብሖቱ ለመድኃኒነ መፍቀሬ ሰብ ክርስቶስ ዕጣኒት ማርያም ዕጣን ውእቱ እስመ ዘውስተ ከርሳ ዘይትሜዓዝም ኩሉ ዕጣን ዘወለደቶ መጻዳን መዝሙር ኢየሱስ ክርስቶስ ንወንስላቱ ወንቀብ ተዛዛቲሁ ከመ እስራኤል አጣዊነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወልቦና ለዳዊት ወጥበብ ለሰሎሞን ቅበለ ሳሙኤል ተወዞ ዘይገብነው መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ማርያም እስመ ዘውስተ ገዛ ዘይትለያለ ማርያም ድንግል ንጽሕት ሰምራ አብ ወአሰርገዋ ደብተራ ለማኅደረ ወሕግ ለሙሴ ወክህነት ዘካርያስ ካህን ደብተራ ስም ገብረ ወበከመ ነገረ እግዚእ ወአሮን ካህን ማእከላ ያርግ ዕጣነ Yeah.
ቅድስት ድንግል ማርያም ተወልደ ጎይታ ያቀረበልልና ቅዱስ እግዚአብሔር ቅዱስ ኃያል ቅዱስ ያው ተጠምቀ መስቀል ምንታና ተሰቅለ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሙት አብሳልሳይ መዓልቲ ካሙና ተበሊተን አብየማና ቦስ ተቀመጠን ሕያዋን ሙታን ክበር በሐዲስ መሲሁ ያቀረበለልና ምስጋናና ንበል ምስጋና መንፈስ ሁሉ ሰዓት ዘላለም ዓለም አሜን አሜን ይሁንና ቅዱስ ስሉስ እግዚአብሔር ሕያው ተሳሃለን ጋደ እግዚአብሔር ያሉ ምስለ ኩልክሙ ለአምላክ ልብክሙ እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ዘይሓልፍ ሓጎና ናብ ሂወት ዝመርህ ዘይሓልፍ ሓጎስ ዘብካ ማንቀፍ ጸልማ ዘውፃእኻና ዘይርከብ ብርሃንካ ፀጊኻና ነቶም ባእኻ እናመንካ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካባሮት ዘይራቕ ምስኣቶም ዝነብር ነታ ብምፍራን ብምርዓድን እትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና የዘልየና ፈሊጥ ብፍቓድ ይበና ብዘይ ምጥርጣር ክንፅውዖ ከለና ዝተማዓና ዘይምርምር ብርሃን ንጉሥ ሰራዊት ሰማያት ናይ ተመሓዲርዎ ብዝነብር ሊቃነ መላእኽቲ ምስጋና ማለ ሰማይ ኦ ጎይታ ንልምነካ ኣለና ስማዓና ንዓኻ ንውድስን ንዓኻ ነመስገን ንዓኻ ንባርኸና ኣለና ብኣኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ኦ ጎይታ احنا برتك انا مسكنك لنا جاك ኢየሱስ ክርስቶስ ለመናና ስምዓና
منا نعباسات قال نسبورات مركوس نعورات برهان نحن كاسات اجرين لم صمات منصي بحمام تتعزم حوين الصماماتهم زخون كايوم نما زلفون صرمات كاسق برهان زفتر زي عرب صحي زي تفهم مراتيو كل شعب للقدسانو زبر صحي بمد فتاون كل سلمات علم زفتر عيسى من مدحان توريدك نقول تجلس كان نفس ملس كان سخاخان نقول دما ببزلي قديم كحلخان ملاز فترك أب خل جيس عالم نمد فتر كان سخاخا كابتن تطوفن عمرون كاب أب نابز عالم تلاغي زهلا ويز زي برسن زي مرمرني زي رأمان فسين دزبستر كان نانسخا مسقني خا سم كون مسنكري أقويتا ما أنت زين حنا برد كان قدس مسكنا هذه النساء سايق زينا وخانا قرب لنا زي لوقتنا تكامنا تابكنا بوخا ما صرت موت نسعر قبل كنا كابس مرحت وقنوتهم باخذ من قن حلينا ذهب كان سايخان كل حي سلام فسكن رقص ذهب كنا زي فتحنا فتح دما مساب بخا فقر قبل كنا ما اخلنا هون كان معرك كنا وقيتانا تمزل من خاص معي وقيتا زمن من كونين كسس ابقى زي خصوصا بالعلي زلاينا دعوتها بنا كم مثل صلاح نحلو زي قوار صلوتها بنا وهو زلا لما ونقص مع نما بلسات أنا يعني إذا ختمات تقبل بحتى هذا الرخص مالت كان سهنا عايش ولا بمنطفات ملس أبيت ما استرت نزلونا نحن وقيتنا نملخنا بروح من قصنا كايما نخل الناس وحنا ولك اسم لك تقضيو أملاكنا من قس بروح ملائكة السماء بشرانا قالوا بسلوس قالوا بأمان يرسم مريم ولادت محر أملاخي محرنا يقربها الأملاخ يقرب لنا سلام كم زحدر سلام ولنا صلتنا المسوعتنا نقبل لنا نصدق الله يمرو يعدلنا عدمن نستحى عدمن في الصحيح تخلقنا قويتا سلام كاب زحلنا زحمهم فوسلنا زدخهم برتعلنا فحيلم زلوا أكبلنا تجنقم زلوا ورهولهم تميم زلوا يتكايد بلغ زرق حلهم معات كان محرت قطع خنا بتعكس من لسلنا እግዚአብሔር አምላኽና ንዓለም ምልታፈው ሰመረትካ ከዓወላ ንሃገርና ንህዝብና ንጎራብትና እግዚአብሔር አምላኽና ያኽለኩም ክትብለና ንልምነካ ኣለና ጎይታ ልቢ መንፈሳውያንን ስጋውያንን መራሕቲ ክትንክፍሞ ናብ ፍቕሪ ናብ ስኒት ናብ ሓድነት ናብ ድሕነት ክመርሑና ድማ እግዚአብሔር አምላኽና ልቦም ከተቐንዕ ንልምነካ ኣለና ጎይታ نتم كلهم زعرفوا أبواتنا ناديتاتنا نحواتنا نحاتنا باروتكا قبر مريم ماري إغزي ولا تشروس ولا تمدهن ولا تبرهان نقستازي ولا تقدسان سقيوين نفس كلهم سمعتات نفسهم مسابرها من يساقن يايقوبنا نفرنا وكزيابير أملاخنا بمنفس كنسجد عبد القدوس بوتاخا عبد بيت كريستيانكا بمحرة بأملة كتكفتلنا نلمنك لنا سلو كله تمسكنا بسمايات نبر ربنا نبلنا سواكا سمكاي قدس منقصة خارمزا فغرقا غمزا بسمايكم ودما ندريخو نعلت نجيرانا لما بنا نحنا نزودلنا ودلنا حرقنا لهم بدلنا بسانا حدقلنا كوكو عدنا نبرا فتنا يدقونا منقصتين حايلين كبرين زلالم ناس كاي مامين عدنا قدسن كل مريم مناقص جوري ملاخ سلام لك الله بحلنا في دنقليغي سقاهون دنقليغي أدك زيادة إذا زراوي سلام لك نسوي خبن نسوي غير أركم برخيو أو بلدتك يا مساخيو أو بسيد سيبالكي حياتنا حد قلنا نصر والدخي من نعمل من الأمين سلوس كتوش ملاخي ودنقل مريم دسي بلكي يا غير مساخيو نفقر ودخي صلينا لمن لنا حتياتنا وحد قلنا نابن ولد منفس قدس كبر مسكانا نقبال من كل ساعة نزل على معلم آمين
ሰላም ለኩልክሙ እግዚአብሔር ጎይታና ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ይረኣዩ ነዚ ንስኻትኩም ክሰምዕዎ ዘለኹም ክሰምዑን ዘለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓይንትኩም ሰምዓት ዘለዋ እዛምኩም ብፅዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ነድህልዋነ ለሰሚዐ ወንጌል ቅዱስ ጎይታኻ ባኻ ንደልዮ ክንረክባ ብንጽልየሉን እንምለሉን ጊዜ ክንዝክሮም ዘኩርና ንዝበሉና ዘከሮ እግዚአብሔር አምላኽና ብሞት ንዘቐደሙና ኣዕረፎም ንዝሓሞም ብቁልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን። አስተጋብኡ ለቱ ጻድቃኑ እለይነብሩ እለይገብሩ መስዋዕተ በህጉ ይነግራ ሰማያት ጽድቀ እዚአሁ። መዝሙር ዳዊት ምዕራፍ 50 ፍቅድ 4-6 አይኔተነ ላዕለይቲ ጀምሩልን አስተጋብ ሎቱ ጻድቃኑ እለይገብሩ መስዋዕተ ዘበህጎ ይነግራ ሰማያት ጽድቀ ዚአሁ አስተጋብ ሎቱ ጻድቃን እለይገብሩ መስዋዕተ ዘበህጎ ይነግራ ሰማያት ጽድቀ ዚአሁ አስተጋብ ሎቱ ጻድቃኑ እለይገብሩ መስዋዕተ ዘበህጎ ይነግራ ሰማያት ጽድቀ ዚአሁ ሎቱ ጻድቃን እለይገብሩ መስዋዕተ
ዝብህቦ ይነግራ ሰማያት ጽድቀ ልዑል እግዚአብሔር ብኩሉ መንፈሳዊ በረኸት ንኹልና ይባርከልና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በመፍርሃን በመቀጥቃጥን መገልግልዎ በብግዚኡን በብዛዓትን መዘመስግንዎ መምላእክቲ ሕብረት ዘለዎ ይግበረልና ለመን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻን ሃዋርያት ከሳዕውተን ዓለም ሰደድካዮም ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮም ኩሉ ሕማምን ካሕውዮን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምርን ዝለኣካዮም ንስኻ ኢኻ ሕጂኻ ኦ ጎይታናን አምላኽናን ብርሃንካን ጽድቅኻን ላኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍራፍ ሂወትና ክፈር ባረኸና ናይ ህዝባኻ በሳኻ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ወአስምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ኩሉ ግዜ ድማ ቅረበለልና መንፈስካ ምርሐና
بحيلك دقفنا كم قال كامبرنا أب قال كاسمعنا أب كند حدا سلاسة سسام إسنا فرغ مفر بارخنا نعلم سلام نزازلنا أي هاجر سلام نهاجرنا نهزبنا نقرابتنا أمم قنا دما سلام أبنا قدس إجابير أملاخنا نزبك هاجرنا نبكوبنا نريون سمعون زلنا وقعن وروقعن تميتن كرتتن سدتن تماتن شجرن مكران برستن عنوتن دما يا أخلقكم بلدنا إجابير أملاخنا نتو مرحتن اللبوم كيف كان بسلام نبزتن نبعرق قصام كمسو نسغا إجابير أملاخنا حشق بللنا نبسات أكبرتك أماتك قبر مريم هري أجزي ولدت شروس ولدت مدهن ولدت برهن نقص عزيب ولدت قدسان سقيا وين نفس كلهم سماعات إرترانا نفس عرفتها بلنا كم تنهواري عز مهر كايا ما بسماعات تنبر ربنا ندبلنا نشوف قدس من قصة تمسا فقد كمتا بسماعكم ودما مدريغون نعيلة جيرانا لو ما هبنا نحن بدلنا ودلنا حبسنا لهم بدلنا بسنا حتى قلنا كوكب عدنا نمبر فتنا يدتونا من قصين حايلين كبرين زلالين ناس كيمامين وعدنا وتنكر مريم من القدس قبل ملا سلام تسلام لك له فلاخ دنقل خير سقاون دنقل خير عدك زاوير قويتا سراويت سلام لك لخون سخا ونسبر اختيخي ورما حسنكم برخي وملتا سقا زاوير مساخي وبزت داسي بلقي اتياتنا نخار قلنا نفت ودخي يسكر سوس من تانا محل من النامين هو ونقل من قصة سماء وسركو زاوفني أو فيكوك انت سمعت قريب علمو منون تنشحون إذا قالنا قويتنا مدحننا يسوع كريستوس نخبر من قصته خبر من سكانا نقبالا من كل ساعة نزل عالم عالم آمين وانجيل يوحنس معراف عسرته فقد 34 كساعة فصامي يسوس ملسلهم أب حقكم أنا أمالختيكم بلكم زبلدو أيتصحفنيو نتم قال أملاخ زمطلهم أمالختي خاب زبلهم صحف كفرس أيكلنيو أنا نتعبو زقدسو ناب عالم منزل آخو قدا ود أملاخ يسل زبلكم كميلكم تتصرف الله خاتبلن لكم قبر أبوي انت زي قبركو أي تؤمنني انت قبركو قنا أبو أباي مهلاو أنا وانا أبو مهلاوي من تغطفلتون كتستبهلون سي نايكو انت زي آمنكمني نتقبري إمانو مليشم دما بحزو دلي نستقنا كابا أداوم ملقوي كم بحدش نابتا يوحنس دك مزا نابت قدم يطمق الله زنبره سفرانا معد يوردانوس كده أباون تقمته بزحات لما نابو متيوم يوحنس حنت تأمراتك أي قبرن إتي يوحنس بزعبو تزاربو زبلو كله قنا حق خواني بلو أبوون بزحات بو آمنو بود زامن نايد العالم هو تالاتو قدامه قال وقال قال እግዚአብሔር وقال ስጋሆነ ወሬነ ስብሐቲሁ ከመ ስብሐት አሐዱ ወህላው ቃለ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋ ሆነ ማሰነ ክርስቲያን እግዚአብሔር
እግዚአብሔር አምላኽና ዘይት መርመር ሰብ በመፍቃርካ ንሓደ ወድኻ ፀበበ ናባኻ ከመልስ ናብ ዓለም ዝለኣኽካዮ መምህርና ናብዚ መብርህ ቁርባን ኣብ ንቕርበሉ ግዜ ብሓትያ ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልን ኣለና ንዓና ንምድሓን ዝገበርካዮ እዚ ምስጢር ዝትኩን ዶሞ ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓናን ንመደምሰስ በደልናን ብምዝህላልነት ሰራሕናይ ንመስተስረይ ተዳለዉ ይኹኑ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓት ንዘለዓለመ ዓለም ኣሜን። ለኩልክሙ መጭኻ ኩሉ ነዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻ ንልምን እንደልን ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ለኩልክሙ ምስለ መንፈስከ ንዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ አንጦንዮስ ልምና ኣለና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ንናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ እግዚእነ ርእሰ ሊቃነ ጳጳሳት ዘአገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንሥኡ ለጸሎት ተሳለነ ሰላም ለኩልክሙ እጅኻ ኩለን ዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንለምኖ ኣለና ኦ መፍቀር ሰብ ካብ ርህራይኻ ንልምን እንደልን ኣለና ኦ ጎይታ
نمحبرنا ذكر مباركو صليوا بنت ذاتي بيت كريستيان قدست ومحبرنا وستيتا መቆራፅን ብዘይ ምክልኻልን ቅድስትን እትን ፍቃድካ ክገብሩን ናትካ ክኾኑን ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ካባና ንድሓር ንዝመፅእ ንዘለዓለም ሰናይ መዋልሃ ብጎይታ ኣምላኸይ ተንስሞ ጸላእትኻ ይበተኑ ብርኹም ቅዱስን ስምካ ዝፀሉ ኩሎም ካብ ብርግንበፅያ ረሓቑ ህዝብኻ ግና ኩሉ ግዜ ብፍቓ ብኣልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ክብርን ጽንዓትን ምስጋናን ክብርን ስልጣንን ብዘለካ ንዘለዓለም ዓለም ኣሜን ኩልና በጥበበ እግዚአብሔር ጸሎተ ሃይማኖት አሜን ባሃዶ አምላክ እግዚአብሔር አብ ሐሴኩሉ ገባሬ ሰማያት ወምድር ጸሎት ኩሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣዋህዱን ንኣምን ካብ ብርሃን ትረኸበ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ ልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ብቅዱሳት መጽሓፍቲ ከም ተጻሕፈ ብሳልሳይ መዓልቲ ካብ ሙታን ተፈልዩ ተንሥአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሃዱሽ ንሕያዋንን ሙታንን ክፈርድ ብቅርቡ መፅኡ እዩ ንመንግስቱ እውን መወዳእታ የብሉን ጎይታን ማሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ምስስራይን ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ወንስየ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ብተዳለወ መለከታዊ ሓዊ ኸይነድድ ኣብ ልቡ ቂመን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ إذا كاب سجا ورسحات كم زن صاحو كم ودما كم ناكل لكم حتى نطيه دفيكم أمنا كرسوس سجان دم من تقربكم كابو بمقبالكم حلاف النتيجة بالليل حياتكم أب جزار سخمي زمن الله سنبر بنتناكم أنت زي قربكم أنا خاب حياتكم نطيه نزينك هنك قال سحق غرس سحق هند استزاربن ويبغف أتاوش بيتك شان زؤمن تلون ويتانا نملخنا مدحنا نشكر سوس كم زقول تعبلو اليوم دشك على اللي ردا أبكن دبرخات مرقم أبكن حلقة حياتك هاب جابير أملاك كان مسات قبليو وقيتاين أملاخين كبار سرعة وهاب سلام من فقر كفوح لنا أنكي من قناعات سقافة وتنار حق الله فقر سلام بزلو وزمن بسناين أبروم مزوس مرحا قدسانا قلقلتها تنبرون كفلني كاب سمايد ورركا مسماويانن مدراويانن سلام زقبركا نصاخا مسقانا نزل عالمنا أتكايمو نعخا خمسكن نخلص حزبك حادث قبركا يا نصاخا
ሰላም ለኩልክሙ ምስለ መንፈስከ እግዚአብሔር አብይ ዘላለም ዘላጎ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ምምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻ ናይ ሰማያት ሰራዊት እግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ለሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካርከ ይውን አንጽሃና ንኩልና እውን መንፈሳዊ ሰዓምና ሓድሕድና ክንሰዓም ድልዋ ትግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድስት አምላክነ ርስየነ ቅዱዋን ተመልነማ በበይናቲነ ቅድሳት ይቅር በሉልና ይቅር በለና ተባልኩም መስከሩ አብጥኩም ሰላምታ ተላወጡ ብዘይ ፍርዲ ካብ ስጋኻ ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኦን ምስ መንፈስ ቅዱስን ክብርን ስልጣን ዘለካ ለመን ኩሉ ሰዓት ንዘለዓለም ዓለም ሃይማኖቶም ቅኑዕ ሊቃውንቲ ዝደረስዎ ናይ ቁርባን ምስጋና ጸሎቶምን በረኸቶም አምላኾምን ምስል ሊቃነ ጳጳሳትና አባ አንጦኒዮስ ምስ ጳጳስና አባ መቃርዮስ ኩልና ህዝበ ክርስቲያን ይኹን ረድኤት አምላኾም ከዓ ኣብ ሃገርና ኤርትራ ይሕድር ምስለ ነብሳት አግብርቲ ዋይ ማቴዎ ገብረ ማርያም መሃሪ እግዚ ወልደ ኪሮስ ወለተ መድህን ወለተ ብርሃን ንግሥተ እዝየ ወለተ ቅዱሳን ጽጌ ወይን ምስለ ኩሎም ሰማዕታት ለዓለመ ዓለም አሜን። እግዚአብሔር ምስለ ኩልክሙ መንፈስከ አግብትዎ ለአምላክነ ሃሌሉያ
መንግስት ሰማይ ሰማይ ከም ድማ ምድሪ ይኹን ናለት እንጀራና ለማበና ንሕና ንዝበደልና በደልና ነብሳና ንህደጋ أقفادنا أنبرا فتنا يتدونا من قصدين حايلين كبرين زر عالم ناتك إمامين ودنا قصد مريم ناكل كبرين ولا سلام تا سلام لك الله الآخر دنقل سقاون دنقل خي عدك زاوير كيتا سراوي سلام لك الله ونسخ خانس برغتي خي فرما تنكم برغي ومن تتكا زاوير مساخي وفزتي داسي والقاتياتنا نغار قلنا نفتو الرئيس كرسوس من دانا محمد من الامين قرم بوسط مناته ولو دم سمعت እግዚአብሔር سبوب بكل فناويه أملاك مالكت طبعوت ፍጹም እግዚአብሔር በደመናት ጉርምዩ ካብ ሰማያት ካል ዕልዩ بكل مقدون مسكون يا أملاك مالخت قويتا سراويت ፍጹም እዩ ዘይነበረሉ ጊዜ የልቦን ዝተሳአነሉ ዋንካ የልቦን بملكوتو كنا ፍጹም ዝተራየሉ ጊዜ የልቦን ክርዮ ዝኽእል የልቦን ህልውኑ ከመይ ከም ዝኾነ ዝፈልጥ የልቦን ሰማያትን ምድርን ምስ ኩሉ ዓለም ንዑ የመስግኑ ባሕርን ኣፍላጋትን ኩሉ ኣብ ውሽጦም ዘሎም ብፀጉ ተፈጥረ ኩሉ ድማ ብሕያውነቱ ይሓድር ንሱ ሓደ ኣቦ ሓደ እዩ ኣቦ ጎይታና ኣቦ መሲሕ ብሓቂ ምስ ዝወለዶ ብርሃን እዩ ተሰጥኦ ተቐበሉ ቅዱስ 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 እግዚአብሔር ጸባኦት ፍጹም نامس ودو هلونو نودون مسبو هلونو قدم كل فترة سماعات كي تفترة مدرون كي تفترة قدم مقام انباتات قربيت النوحات أير كي تراين حيل نفاسات كي نفسان قدم ملاراس مسمستا بالحي مبرق كي تراي دمت نقرقات كي تسمعين دمنات كي تزرقحون قدم فترة ملاقت قدم خلاب تحت سماعين مدرن زسمسم حدوكا عميق حاسبوه اللاوي وكركب أي خيلنيو كسع سمايات انت وطيك هابا قازتوين انت حلفه كل انت نوم برهان زغنو ملآت عينتي هابافهم عمسال حوز مسل مسقانا زوط 4 انسسا كوان ترخبه كم بحدش دمانا مدري انت ورده ناب بحر النفاسن نحون انت حلفه كمون كابو انت وطيه يمان انصقا من كاب بتمكحتي وانا حلنو محنباس انت مرمره تغمدكم تنسؤون هلو انو خمي كم زخنا كفل طامون قابن ودن منفس قدسن كاتو زخيل يلبون ابن ود ولدو بز غزيزي بز زمن زي ولدو ايبحالن صوب زخنا سلا زخنا كاباب ملادو وايفلتن سور سلازغنا هلونو وايفلتن نسو نبو يمانو حيل قلطمو خمو امثالو فقرو وديو مبراق تملكتو ابن ودو ولدو انت تبهله كم تتصقى مسب كل اخو عيو حقزو بز مخنيات زي يكونن ولدو سماين مدرن كفتر كله زحقزو يلبون كما ينسو كله زخيليو كم سب دخم وزعرف يكونن كوادا كبافو سيف حوي وصد تزاربو نغزيو يفصمو اتزحاسبون بقصبت يخونلو نسو ناي حلنا مستوعلن بالحاتنيانيو
ከምኡኸ ኣብ ቀመር ዝቕመጥ መሰረት ከዓ ዝሃንፅ መሰረት ፀይሩ ድማ ኣብ ጠፈር ዝነብር መን ኣሎ? ኣብ ማይ ይምስርትን ብደቂቕ ይሃንፅ بركك يتغلل بحوطا يوسن بنفاس يصنع نماي سقيلو سماي يبلوم اما حسن ماي يعقور سقا كخون يرقو بسراور ياسرو بجماو تخا يصنعو صقور يقصر لب يمرمر حساباتون يفلط ابن ود ولدوم علت يلبون ساعات يلبون مس ولدها ابو خاو اين بينو اي تفلين ملاختي نقداس يقدم مفتارو مسجنو واي قدلن كمي مسجانا ابن ولدن منفس قدسن ملئيو نبنا ادم كفتر خلو مريتن ماي نفاسن حون كمص اي تملالسن كابزفانو اي تنقانقن فصوم اي تناوصن ابو خلو 4 بحريات وسد كلته كابز دهسس كلته خابز يدهسس ثلاثه خابز يرئ حدا خاب زيره بو بقدسات عداو صبو غير فطرو سعمون افكرون منفسي وتوين بالعليو وبللو ايراتن سمياتن قدم مفتارو اي توارد النسو صنع منبر عزوز منقستيو ابل علي نزلو انقد قد اب تحت نزلو على عدد مناس رقصه بزي حوا عندده بزي مايكا ازحاله صحين ورحن كفتر كله كم زصلمتو نخبره له ايكونن انتايدا كابتناتو كند فرسرنا يتخون يشتو برهان هابهم سلازخ اب العلي سبابرو جناخ نزخلو زران زيران فطيرون النبابيرون كبقع سريح فصمكو كابت زخببني دخام كابت زرخبني دخام كعرف له ايتمكحن نصوص كي كون خلو فلتا كي قبر خافصم فقا صادقانن حتانن سناين وكين كيف ترخلون فلتا نود سب قدم مفتارو نتذكرو ابام انتخطو وجنة عدالو نتزصلو نباختو ونحوس يولاد دالو زحارو يوبصيو زفتو خابصيو مؤمبار ابت ماين حاون زتحوسو اون حنبسنا خنوصو اب زي نخل عبي بحر خيناتو نزقال زي بعبي طنقق نستوعلو نحنا اسكم تهواريات بزعبا ابن ولد المنفس قدسن كم زنابلو زمهارون هذا نستوعل اب زعبا ود يسوس كريستوس نسو حدا نعو كم زخونه ينقر ولدخا اغزيابير ابو كم زولدو ينقر منفس قدس كا خبابو خمز وصن كاب ولدن خمز وسدن يزنتو حنتي خبري حنت سلطان زي خفلكا حدا حيليو نهلاو يوم خنيان مفللا يبلون ملكوت دمام بمقدال وسخن يبلون ويتانا ندق مزامرتو بزعبه هلاو يوم كم زنقرهم قداماي يبلنان دحروايون يبلنان يمانا يبلنان صقامايون يبلنان طفر يبلنان مسرتون يبلنان طفر نحنا اينا مسرتون نحنا اينا كرئينا زخل يلبون هلاوينا خامي كم زخونا زفلت يلبون نحنا نخلو نفلطو نخلو دما نحنا نحطو نتزغربنا برحقو نتزرحقو نقربو كم زي سمع اويات لسان نصمم ناوشت لب حشخشختا نفلت ابوين انا منفس قدوسن افدقن معصون محدرنينا ابوين انا منفس قدوسن قرمان صقان مقوسنينا ابوين انا منفس قدوسن صحاين برهانن وعنينا ابوين انا منفس قدوسن حاون نبلبالن قهرنينا هلاوينا خمزيو فصامينا خمزيو موالنا دما نزل عالم ينبر نعلم ايكونن كمون قصري وي مفصم تايبلون لا يكون لنا كمو بسمايالو لبكمو ايمرو هابزت قومو مع
መዓቶ ዘረሓቐ ምሕረቱ ዝበዝሐ ሓቀኛ ዘተዓገሶ ግዜ የልቦን ዘይተዓገሶ ግዜ እውን የልቦን ነቲ ዝበደለ ናብኡ ፈፂሙ ክሳዕ ዝምለስ ይዕገሶ በቲ ዝተቆጣዓሉ ግዜ ንሓጣን ብማይ ደምሰሰ ነቶም ቃሉ ዝሓለዉ 8 ነፍሳት አትረፈ ምስ አቦኦም ከዓ ናይ ዘለኣለም ኪዳን ጽድቂ ያቆመ አምላኽ አማልኽቲ ዘንድድ ሓዊ ዘድሕን ሓዊ እዩ ስሙ መን እዩ ስሙ ወዱኸ መን እዩ ዓዱኸ ከመይ ዝበለ እዩ ሃገሩኸ ከመይ ዝበለ እዩ ዝፋኑ ብሓዊ ዝተኸበ ምሕደሪኻ ብማይ ዝተተትዐ እዩ ኣብ ልዕሊ ቀጽቀጽ ቤቱ ከዓ ዘይፈርስ መርገፍ ማይ ኣሎ ኣብ ዝፋኑ መስመስታ ይወፅእ ውሽጡ ከዓ ከም ረስን ሓዊ እዩ ከም ናይ ክረምቲ ቀስተ ደመና ዓብይ ብርሃን ኣለዎ ኣብ ዙርኡ ከዓ መብረቕ ኣሎ ኣብ ጎድኒ እቲ መንበር ኣብ ልዕሊ ርእሶም ሕብሩ ከም ጻዕዳ በረር ዝኾነ ሰፊሕ መንበር ዝጸሩ 4 እንስሳ ኣለዉ ኣብ ዙርያ እቲ መንበር ካብ 24 ካህናተ ሰማይ ኣለዉ ኣብ ቅድሚኦም እውን ስእልቲ ደም በጊዕ ብደም ዝተዓለሰት ክዳንን ዝተሓትመ መጽሓፍን ይርእዩ ነቲ መንበር ኣብ ዝዕድዎ ኩሉ ነቲ ስእሊ በጊዕን ነታ ብደም ዝተዓለሰት ክዳንን ነቲ ሕቱም መጽሓፍን 3 ግዜ ይሰግድሉ እቲ ናይ ምስጋና ትኪ ድማ ኣብቲ ድንኳን ኣዳራሽ ይመልእ ካብ ትሕቲ እቲ መንበር ከዓ 2 መንገዲ ዘለዎ ባሕሪ ይፍልፍል ንሱ ናይ ብርሃን ባሕሪ ናይ ንፋስ ባሕሪ ኣምላኽ ኣማልኽቲ ግና ኣብኡ ዝነብር ኣይኮነን ጎይታ ጎይተቱ እውን ኣብኡ ዝሕባ ኣይኮነ ኣብ ደገ ይነብር ኣብ ውሽጡ እውን ይርከብ ክረኽብዎ ኣይኸዱን እዮም ክደልይዎ ከለዉ ኣይሰኣንን እዩ ካብ ሕልና ፍሉይ ስለ ዝኾነ ክሕዝዎ ከለዉ ኣይድህሰስን እዩ ንሃብታም ይሕልዎ ምስ ድኻ ድማ ይነብር ንትሑት ይፈቱ ንዕቡይ ግና ይጸልእ እንተፈቀደ የጽድቕን እንተፈተወ ድማ የድሕን ከም ዘይሰምዕ ይጽነን ከም ዘይርእኻ ስቕ ይብል ከም ዘይፈልጥ ይዕገስ ከም ዘይህብ የደንጉ አምላኽ አማልኽቲ ጎይታ ጎይቶት ንጽንዓት ጎይቶኦም መላእኽት ሊቃነ መላእኽትን ዝሰግድሉ እዩ እምበኣር ብምርኣይ ኣይኮነን ዝሰግድሉ እንታይ ደኣ ንመንበሩ ይሰግዱ ንዕብየቱ ይግዝኡ ኩሉ ፍቃዱ ንምፍጻም ከዓ ናብ 4 ማዕዘን ዓለም ይነፍሩ ሱራፌልን ኪሩቤልን ዓዊሎም ቅዱስ እግዚአብሔር ቅዱስ ኃያል بحيل تعبيت زي كونه قدوس حيال زي موت قدوس هياو من تفقد سبز موته يبلو اب عالم زول دا نفسات كاب حانت مزقب كاب استنفاس افو يوصاني من الملان كرداد زي بلو سرنايكا اب حانت مزقب ياتون خلو كم قبرو كسع زفديو نفسات صادقان ابو ينبرو ابو خاي حلوا ابو حاغوسن دستان الله ادم ابو كله ابو الله ارس ابوታት ዝኾነ አብየልን ሴትን ሄኖስን እውን ምስ ኩሉ ፍሪኦም ابو አለው አዕሩኽ ጎይታ ዝኾኑ አብርሃምን ይስሐቅን ያዕቆብን ድማ ابو አለው ካህናት ዝኾኑ ሙሴን አሮንን ابو አለው እቶም ቁንዓት ሃይማኖት ዝኾኑ ነገስታት ዳዊትን ሕዝቅያስን ኢዮስያስን ابو አለው ነቢያት ምስ ትንቢቶም ابو አለው ነቲ ዝፈቀድዎ ናብ አመን ዝኸትዎ መፋትሕ አባዳዎም ዝሓዝዎ ናይ ዋህድ ደቀ መዛሙርቱን አውለው ጎይቶኦም ዝኣመነሎም መክሊቶም ዘርብሑ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አውለው አኽሊሎም ካብ ፀሓይ ዕፅፊ ዝበርሀ ሰማዕታት አውለው ጻድቃን እውን ብትዕግስቶም አውለው ናይ አብን ወልድን መንፈስ ቅዱስን ቁጥሪ ዘይብሎም ሰራዊትን ሰብኡትን አንስትን አውለው ካብቲ ዝቀደመ ዕፅፊ ዓስቦም ክሳዕ ዝቅበሉ ብፍስሃን በሓጎስን አውለው ጻድቃን ብክብሪ ለዋሃት ብክብሪ ሕሩያት እውን ብክብሪ ኣብኡ ይነብሩ አለው ኦ ጎይታ መልስ እትህብ ንስኻ እትሰምዕ ንስኻ እትረድእ እውን ንስኻ ስለ ዝኾንካ ንልምነካ ኣለና ኦ ጎይታ ምእንቲ እቶም ካብዚ ዝሓልፍ ዓለም ተፈልዮም ዝሞቱን ዝገዓዞን ስልጣን ሞት ገዚእዎም ኣብ ትሕቲ መቃብር ዝተኸድኑ ሰባት ንልምነካ ኣለና ኦ ጎይታ
ንስጋ ምስ መንፈስ ሓደ ጌርካ ከተተንስእ ከለኻ ኣብ ናይ ክብሪ ትንሣኤ ክትጽውዖም ንልምነካ ኣለና። ዓይኒ ዘይረአዮ እዝኒ ዘይሰምዖ ኣብ ልቢ ሰብ ከዓ ዘይተሓሰበ ብወድኻ ብኢየሱስ ክርስቶስ ዘዳለኻዮ ሰናይ ዓስቢ ንዘለዓለም ሃቦን ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ በጸሎቶምን ልመናኦምን ዘመስግኑኻ እዮምን ተቀዳማይ ሰማዕት እስጢፋኖስ ምን ዘካርያስ ምን ዮሐንስ መጥምቅ ምእንቲ ኩሎም ብሃይማኖት ጸኒዖም ዘዕረፉ ቅዱሳን ሰማዕታትን ምእንቲ ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ማረም እግዚኦ ወተዛሎ ሞረይጋ ቆሞሳት ወዲያቆናት ርቱዓን ሃይማኖት እግዚአብሔር ኣብ ንሓደ ወዱ ናብታ ሰብኣይ ዘይተመርዓወት ኣብ ስጋ ድንግልና ክሓድር ለኣኾ እቲ ንህፃናት ዝፈጠሮም ከይተወሰነ ኣብ ማህፀን ተዓቁረ ኣምላኽ ክነሱ ሰብ ኮነ መለኮታዊ ሓዊ ክነሱ ድማ ተወልደ ብጌፅን ብክብርን ዘይኮነ ድማ ከም ደቂ ድኻታት ብዓብዪ ተግሳጽ ነዝማዱ እናተኣዘዘ ዓበየ ካብ ሓጢአት ንጹህ ክነሱ ፍጡር ከጥምቆ ርእሱ ኣድነነ ንማይ ናብ ወይኒ ክሳዕ ምልዋጥ ተኣምራት ገበረ ኣብ በረኻ ድማ ንብዙሓት ኣእላፋት ክሳዕ ዝጸግቡ መገበ ወጎይ ተዘከረነ እግዚኦ
ዝነበሩ ትውልድ ከይረአይዎ ከይርእይዎ ዓይን ተመዓወረ ከይሰምዕዎ ከዓ እዛኖም ፀመመ ከይፈልጥዎ ድማ ልቦም ተረረ ነቲ ሓዳግ ሓጢአት ፍጡር ሰብ ኣምሰልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ካብቶም 12 ሃዋርያት ካብኣታቶም 12 ሃዋርያት ሃረየ ምስኣቶም ድማ ተመላለሰ ስርዓት ምስጢር ቁርባን እውን ኣርኣዮ ደዊክሙ ቀሳውስት ንሰህብሰም በቅድሜሆሙ ናምን ከመ ነዚ ሕብስቲ እዚ ምእንታኻትኩም ንሕድገት ሓጢአት ዝወሃብ ስጋ እዩ እሞ እንኩ ብልዑ ኢሉ ሃቦ አሜን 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 ወነታመን ንሴም ባረኸ ቀደሰ እዚ መንታኻትኩም ንሕድገት ሓጢአት ዝፈስስ ደመ እዩ ውሰዱ ስተዩ ድማ በሎ አሜን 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 ወነታመን ንሴም ብሃከ ወእግዚእነ ወአምላክነ ከመ ዝንቱ ውእቱ ብአማንና ሽዑ ጎይታና ኢየሱስ ክርስቶስ ንሱ መሐጎስ ትኩዛት ክነሱ ነብሰይ ክሳዕ ሞት በፂሓ ተከዘት በለ በታለይቲ እቲኣ ሓዝዎ ምስ ወግሐ መራሕቲ ኣይሁድን ሊቃነ ካህናትን ምስ ጲላጦስ ምስ መስፍን ኮይኖም ክፈርድዋ መጋባያ ተቐመጡ ከም ሰራቂ ንድሕሪት ኣሰርዎ ንሱ ግና ከም ለዋህ በጊዕ ብፍቕሪ ሰዓቦም ክፈርድዎ ኣብ መጋባያ ተቐመጡ ነቲ ሰራዊት መላእኽቲ ብፍርሃትን ብምንቅጥቃጥን ኣብ ቅድሚኡ ዝቆሙሉ ኣብ ቅድሚኦም ኣቆምዎም ክፉእ ባርያ ንዕኡ ከይበደሎስ ገጽዎ ክጸፍዖ ኢሉ ኣጽንዐ ነቲ ሊቃነ መላእኽቲ ብዓብዪ ድንጋጼ ዝሰግድሉ ከም ዝሰግድሉ ብትዕቢት ድንን በልሉ ነቲ ርእሲ ህይወት ኣኽሊል እሾኽ ደፍኡሉ ክዳኑ ገፊፎም ነቲ ንብርሃን ከም ክዳን ዝውንዘፎ ቀይሕ ሃሪ ኣልበስዎ ናብቲ ዝሰቐልዎ ቀራንዮ ዝበሃል ቦታ ወሰድዎ መስቀሉ ኣጸርዎ ኢየሱስ ብምስካም መስቀሉ ደኸመ ከቢድ ስለ ዝኾነ ከዓ ረሃፀ ምስከተርቲ ቆጸርዎ ከም ትሕጎም ከዓ ምሕረት ብዘይብሉ ኣብ ዕንፀይቲ ኣደይቦም ሰቐልዎ ኣየ እተን ኣዳም ዝፈጠራ ኣዳው ብሽንካር መስቀል ተሸንከራ ኣየ እተን ኣብ ገነት ዝተመላለሳ ኣጋር ብሽንካር መስቀል ተሸንከራ ኣየትን ኣዳም ኣብ ገጹ መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መፂ ፅንከር መንሰተየ ኢየሱስ ብስቃዩ ጋዓረ ናብ ኣቦዎ ኣወ ርእሱ ኣድነነ ሽዑ መንፈሱ ወፀት ንዑ ኢሎም ብዝሰርሕዎ ጸሊም ኩናት ጎድኑ ወግእዎ ካብ ዕንፀይቲ ኣውረድዎ ኣብ መቃብር ኣንበርዎ ኣብቲ መቃብሮም ኣየተውዎ እንታይ ደኣ ካብ ከተማ ወፃኢ 3 እመት ኣብ ዝኾነት መቃብር ስደተኛ ብእምኒ ሓተምዎ
ኣብኡ ከሎ ድማ ናብ ባርዩ ኣዳምን ናብ ኩሎም ደቁን ዓዊሉ ከም ዝበለ እግዚአብሔር ምስለ ኩልክሙ አይጎተዎ ለአምላክነ ይደሉ አለሎ አልባብክሙ ብነ ሀበ እግዚአብሔር አምላክነ አዳም ባርዩ ዝምስ በሎ አዳም ተሓጎሰ ምስ ኩሎም ደቁ ከዓ ወፀ ከምዚ ዝተባሃለ ድማ ናብ ቅድስቲ ሃገር ኣተወ ከምኡውን ክብሪ ትንሣኤኡ ምንቲ ክርእዮ ካብ መለኮቱ ንእሽቶ ብርሃን ብልጭ ኣበለ ነቶም ሓለውቲ መቃብር ከዓ ፃሕ ኣበሎም ብሳልሰይቲ መዓልቲ ተንስአ በታ ፍልጥቲ መዓልቲ ደቀ መዛሙርቱ ናብ ዘለዉ ኣትዩ እቲ ዝተወግአ ጎድኑን ዝተሸንከረ ኣእዳውን ኣርኣዮም ብዛዕባ መንግስተ ሰማያት እናምሃሮም ከዓ ምሳታቶም ነበረ በርባዓ መዓልቲ ድማ ናብ ሰማያት ናብቲ ዝለኣኾ ኣብ ዓረገ ካልኣይ ከዓ ክመፅእ እዩ እንተኾነ ብትሕትና ኣይኮነን ዝመፅእ እንታይ ደኣ ብግርማ እቲ ዝወለዶ ብዘፍርህ ስልጣን ምስ ቅዱሳን መላእኽቲ ብደመና ሰማይ እዩ ሞተከ እግዚኦ ወትንሣኤከ ቅድስተ አምን ዕርገተከ ወዳግመ ምጽአትከ ንሴባከ ወንዛምነከ ንስእለከ ወናስተበቆከ ኦ እግዚእነ አምላክነ ጎይታ ከምቲ በኣኻ ዝኣመናዮ መጠን ምሕረትካ ኣብ ልዕሌና ትኹን በከመ ምሕረትከ አምላክነ ወኩበከ አበሳነ በከመ ምሕረትከ አምላክነ ወኩበከ አበሳነ በከመ ጎይታ እዚ ጉባኤናስ ከምቲ ጉባኤ ደቀ መዛሙርትኻ ይኹን ናታቶም ፈጣሪ ንስኻ ኢኻ ናትና ፈጣሪ እውን ንስኻ ኢኻ ሽዑ ዝነበርካ ንስኻ ኢኻ ሎሚ ዘለኻ እውን ንስኻ ኢኻ ሰማያት ናትካ እዩ ምድሪ እውን ናትካ እያ ጻድቃን ናትካ እዮም ሓጣን እውን ናትካ እዮም ንምድሓን ምኽንያት ስለ እትደሊ ብዙሓት ጥያት እትሓድግ ሒደት ተኽሊ ግብሪ ጽድቂ ድማ እተቕውም ንስኻ ኢኻ በኩሉ ልብ ናስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ
ካብኡ ንዝቕበሉ ኩሎም ሓደ ጌርካ ሃቦም ንዝቕበልዎ ንንጽህና ክኾኖም ንዝበልዕዎ ድማ ንሕርየት ክኾኖም ብምርኣዩ እሾኽ ሓጢኣት ይንደድ ኣበሳ ትነቐል ጌጋ ይደምሰስ ነፍሲ ካብ ኣበሳ ፈጺማ ትዕርፍ ኣፍ ደገ ብርሃን ይገለጽ ማዕጾ ብርሃናት ይትከፈት ህያው ዝኾነ መንፈስ ቅዱስ ይፈኖ ካብቲ ንዝተሰወረ ቦታ ህላውዩ ይውረድ ይውፃእ ኣብ ልዕሊ እዚ ሕብስቲ ዘን የንጸባርቕ ስጋ ክርስቶስ ኣምላኽና ኸዓ ይኹን ነዚ ጽዋ ዘን ጣዕሚ ኸዓ ይለወጥ ከም ደም ክርስቶስ ኣምላኽና ድማ ይኹን መሃረነ እግዚኦ መሃገነ ተሳሃለነ ምስ ኩሉ ፍጹም ማሕበራን ሓንቲ ቅድስቲ ልዕሊ ኩሉ ዝኾነት ቤተ ክርስቲያን መሓሮምን ይቕረበለሎምን ብፍላይ ከዓ ነቶም ነዚ ምስጢር እዚ ንምግልጋል ትሑትነተይ ዝሓረዩ ንዘለዓለም ዓለም መሓሮምን ይቕረበለሎምን ሃብነን ይበር በዘዚያከ መንፈስ ወፈወሰነ በዝንቱ በዘፈራ በዝንቱ ከመ በከነ ህያወ ለበኩሉ ዓለም ለኩሉ ዓለም ወለዓለመ ወለዓለመ ዓለም ብሩክ ስሙ ለእግዚአብሔር ወብሩክ የመጽእ ወብሩክ በስመ እግዚአብሔር እግዚአብሔር ወይትባረክ ወይትባረክ ስመ ስብሐቲሁ ለይኩን ለይኩን ብሩከ ለይኩን ብሩከ ለይኩን በኑ ሥጋ መንፈስ ቅዱስ ላዕሌነ መንፈስ ቅዱስ
ሰላም ለኩልክሙ ደግምና ኩሉን ዝሓዘ እግዚአብሔር ካብ ሓጢኣቶም ካብ በጃም ንዝኾኖም ንልሙን ኣለና እቲ ካብ ቅድስቲ ድንግል ዝወሰድካ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስቲ ድንግል ዝወሰድካ ስጋ ከም ዝኾነ ዘክር እቲ ስቅያት ማእሰርቲ ዝጾረ ካብ ቅድስቲ ድንግል ዝወሰድካ ስጋ ከም ዝኾነ ዘክር እቲ መከራ ተቐቢሉ ዝሞተ ስጋ ካብ ቅድስቲ ድንግል ዝወሰድካ ከም ዝኾነ ስጋ ከም ዝኾነ ዘክር እቲ ብሳልሳይ መዓልቲ ዝተንሰየ ስጋ ካብ ቅድስቲ ድንግል ዝወሰድካ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣቦኻ ዝተቐመጠ ስጋ ካብ ቅድስቲ ድንግል ማርያም ዝወሰድካ ስጋ ከም ዝኾነ ዘክር ካልኣይካ እግዚአብሔር ኣምላኽና ምስ መለኮታዊ ሓይሉ በዚ ስጋ እዚ ክመጽዮ እግዚአብሔር አምላክ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በሲሳየነ ዘለለነ ሀበነ ዮም ህድግ ለነ አበሳነ ወጌጋየነ ከመንኔኒ ሰለነ ይዛብአነ እግዚኦውስተ መንዙት አላድነነ ወባልአነ ኩሉ መዚአከ ይእቲ መንግሥት ወስብሐት ለዓለመ መዓዛው ባዘብል ጨናዩ መዓዝኡ ባዘብል ጨና ምዃኑ ምንቲ ክትፈልጡ እዚ ሕርስ እዚ ናብ ዘለዎ ሕልናኹም ናብ ላዕሊ ምሩ ሰብነትኩም ከኣንፁ ካባና ሓደ እኳ ብብዝሒ ኣበሳን ሓጢአትን ኣይሕመም እንሆ ሎሚ ኣብዚ መዓዲ እዚ ኣማኑኤል በጊዕ እግዚአብሔር ምሳና ኣሎ እንሆ ብርሃን ኣብ ምስ ወዱን ምስ መንፈስ ቅዱስን ኣሎ እንሆ ቤተ ክርስቲያን ዝሕሉ መላእኽቲ ብርሃን ኣለው ነብስኹም መርምሩ ሰብነትኩም ከኣንፁ ካባና ሓደ እኳ ኣይሕመም ኣበሳ ዘለዎ ወይ ሓጢአት ዘለዎ ኣይንበር ነዚ ምስጢር እዚ ንምቕባል ድልዋት ክንከውን ሕልናና ነንቅሕ ንዘለዓለም ዓለም ኣሜን ሰራዊተ መላእክቲሁ ለመድኃኔዓለም ይቀውም ቅድሜሁ ለመድኃኔዓለም ወይክየልልዎ ለመድኃኔዓለም ስጋሁ ወደሙ ጣይ ቅድመ ገጹ
ለመድኃኒዓለም በሚነ ዚአሁ ለክርስቶስ ነገር መኳንንተ ለዝቀውሙ አትቱ ርእሰክሙ ወጎይታ ነመስግነካለና በፍቅር ወድኻ ኢየሱስ ክርስቶስ ኣብ ቅድሚ ዕብየት ልዕልናኻ ስለ ዘቕረብካልና ናኻ ምስጋናን ክብርን ጎይትነትን ይግባእ ንዘላለም ዓለም ኣሜን። ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ግዕዝ ናብ እዝሊ እዝሊ ናብ ግዕዝ ብዝተቀየረ ቀለም ብዝጎደለ ጊዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ኣስተውዕ ዝተቀደሰ ስጉኡን ደሙን ዝተቀደሱ እዩ ሓደ ኣብ ቅድስ أحد ወልድ ቅዱስ أحد ውእቱ መንፈስ እግዚአብሔር
ምስለ ኩልክሙ መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ለውስተ ንስሐ ሃለውክሙ አትቱ ርእሰክሙ እግዚአብሔር አምላኽና ብንስሓነ ዘለዉ ህዝብካ ተመልከት ከመጠን ዕቤት ተዋትካ ይቕረበለሎም ከም ብዝሕ ምሕረትካ ኸ ኣበሶኦም በደሎም ደምስስ ካብ ኩሉ እኩይ ከዓ ሰውሮምን ሓልዎምን ዝቐድም ኣበሶኦም ብሰላም ይቕር ኢልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ምእታ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስ ምሕረትን ምስ መንፈስ ቅዱስ ምስጋናን ጽንዓትን ዘለካ ለመን ኩሉ ሰዓን ዘለዓለም ዓለም አሜን። እንሱ ለጸሎት እግዚኦ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብ ንዝቕበሉን ህይወትን መድሓኒትን ንስሬት ሓጢኣትን ዝወሃብ እዩ። እዚ ናይ ብሓቂ ስጋ ጎይታና ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ ያሚኖም ካብ ንዝቕበሉን ህይወትን መድሓኒትን ንስሬት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደምን እዩ። ኣምን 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 ክሳዕ ዳሕረይቲ ዝንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ደሞ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። አሜን ኣመን ኣመን እመን እውን ብመለኮቱ ካብ ትስቢት ኮቶ ሓንቲ ሰዓት ወይ ከም ቅፅበተ ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦም።
አሜን አሜን። እመኑ ንዚናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ከስጉን ዶምንዮ ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስለ ዋህ ሰማያዊ አቦ ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም አሜን። ሰላም ለሽን ዘንሰግድ ንብለች ማርያም መነናት ተወቃች ማርቤናዊት በንታና መጀ ወያጭ ማቦች ድንግል ባረች ሁሉ ትውልድ ገብረ ሊዳ ይላል ወቅዱስ ስሙ ሳይል ይፈሩ ሮሙ አብያም ተናዝገውም በረቆበሩ ሁኑም ራቆም ለውላ ከቆለ እስራኤል ፍሌሁ ዘክረ ሳይሎ ዘይበለሙ ላይ አብርሃም ይስከላለ ሰላም ሰላም ለመልካና ሀወያ ጨንበር ሳናም ጡል ዘረድ ዋለ ማርያም ትማጸና ሰመርኩም በጽሞታ ከበንከ ማርያም አጅበ ሰላም መፍቀሬ አምላክ ገብርች ዛወፈች ንግሮ ታግረር ጾሮ ታይታ ትሮነሶ ባበይ በብና ስጋሁ ወነብዞ ናዛዚተነ ማዘን ዋይለ ውርዝትነ ምርሳን በማለች ተጸውረ ብሌሟል ህፃን ማርያም ተስፋ ለቅበታ ለይዜ ጸሎት ወዕጣን ወይዜ ነጾ ቁርባን አዘዞትነኔ ዘዝመካን ወላዲተ አምላክ ማርያም መልአክ ተከተሞ በረከታ በጭማዛ ከርቤ ለነዳይ ብእሲ ወምንዳቤስ ይወርድ መንፈስ ቅዱስ መላይለ ብሱ ወይኑ ሰበይል ካንጸጋ መንፈስ ቅዱስ በኖ መላይለ ዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩን ታኑ እጽብ ወመንክርችኑ ሰላም ለክም ጻድቃን ወሰማይ ዝላረኩም በዛቴ ለም ወናለም አንቱም በብዙ ትግሳሉ ቅድመ ፈጣሪ በኩሉ ሰዓት ንበለንሳችያን ይንሳን ነው። ሰላም ለክም ጻድቃን ዛቴ ለት ኩልኩም ዳነ ሰባስ ማተከሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩኑነ በጸሎትክሙ እንተ ማርያም እሙ ማይጸነ ለክርስቶስ እግዚኦ ከነኔ ካባል ሀገር ወጥልቀ ከነ ለወልደ ሀገር ታይተገርያ እቀብ ንግሳ ሰራዊታ ለሀገሪቱ እግዚኦ
እግዚኦ መሐረነ ክርስቶስ በእንተ ማርያም መሐረነ በእንተ ማርያም መሐረነ በእንተ ማርያም መሐረነ ክርስቶስ ሃሌለነ ማርያም ምሕረት ወልደኪ ኃይሎ ይክብበነ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 46 ክፍሊ 11 ቁፅሪ 23 ከም ብሓድሽ እዚ ቅዱስ ልዑል መዘከርታን ግኑን ዜናን ዘለዎ ኤጲፋንዮስ ኣብዚ መፈፀምታ እቲ መልህቅ ዝተባህለ መፅሓፉ ከም ዝበለ ኩሉ ዓለም ብዝሓዘን ንኩሉ ብዝፈጠረን ኩሉ ዝረአን ዘይረአን ብዝፈጠረን ብሓደ ኣምላኽ ንኣምን ካብ ኣብ ዝተወልደ ብሓደ ወዲ እግዚኣብሔር ብጎይታና ኢየሱስ ክርስቶስ ንኣምን ቅድሚ ዓለም ካብ ህላዌ ኣብ ተወልደ ብዳሕራይ ዘመን ከዓ ካብ እግዝእትነ ቅድስቲ ድንግል ማርያም ብግብሪ መንፈስ ቅዱስ ተወልደ ነፍስን ስጋን ልብን ኣእምሮን ዘለዎ ብዘይበይነ ሓጢኣት ኩሉ ንሰብ ዘለዎ ኮይኑ ፍጹም ሰብ ኮነ ብዘርኢ ሰብኣይ ዝተወልደ ይኮነን ኣብ ኩሉ ሰብ ከም ዝሓድር እውን ኣይሓደሮን ከመይ ባዕሉ ንዕኡ ንበይኑ ስጋ ወሰደ ብተዋህዶ ከዓ ሓደ ገበሮ ከም ኩሎም ነቢያት ኡፍ ዝበለሎም ኣብኣቶም ሓዲሩ ብኦም ዝተዛረበ ኣይኮነን ፍጹም ሰብ ኮነ ቃል ሰብ ኮነ ኣይተለወጠን መለኮት እውን ሰብ ናብ ምዃን ኣይተለወጠን ፍጹም ድማ ምስ መለኮቱ ብርሃን ቅድስቲ ተዋህዶ ገበረ ጎይታና ኢየሱስ ክርስቶስ ሓደ እዩ ንሱ ጎይታ እዩ ንሱ ንጉስ እዩ ብስጋ ዝሞተን ዝተንስአን በዚ ሓደ ኣካል ናብ ሰማያት ዝዓረገን ንሱ እዩ ከም ብሓድሽ በዚ ሓደ ኣካል ክመጽእ እዩ ኣብ ሕጊ ዝተዛረበ ብነቢያት ብዝሰበኸ ኣብ ዮርዳኖስ ዝወረደ ኣብ ሃዋርያት ሓዲሩ ዝመሃረ ኣብ ቅዱሳን ዝሓደረ መንፈስ ቅዱስ ንኣምን ህላዌ መንፈስ ቅዱስ ፍጹም ጰራቅሊጦስ ዘይተፈጥረ ካብ ኣብ ዝሰረጸ ካብ ወልድ እውን ዝወሰደ ብኡ ንኣምን ጉባኤ ሃዋርያት ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንንስሓን ንሕድገት ሓጢኣትን ብሓንቲ ጥምቀት ንኣምን ናይ ሙታን ትንሣኤ ሓንቲ ከም ዝኾነት ናይ ነፍስን ስጋን ምውሃሃድን መንግስተ ሰማያትን ናይ ዘለኣለም ህይወት ንኣምን ከም ብሓድሽ እዚ ቅዱስ ኤጲስቆጶስ ኤጲፋንዮስ ብዛዕባ 12 ኣማን ኣብ ዝደረሶ ከም ዝበለ ኣብ ቤት ያዕቆብ ከም ዝነበረ ዮሴፍ ሞይቱ ስለ ዝተባህለ ኣቦኡ መሪር ብኽያት ነበረ ንሱ ኣብ ግብፂ ነጊሱ ከሎ ካልኦት ዮሴፍ ሞይቱ እዩ እናበሉ ሞትዮ ዘንትው ነበሩ ኣብቲ ክዳን ዮሴፍ ደም ዝነበረ ደም ዮሴፍ ግና ኣይነበረን እቲ ክዳን ግና ክዳን ዮሴፍ ነበረ ከምኡ ድማ ደቂ እስራኤል ኣብ ልዕሊ መድሓኒና ኣእዳዎም ኣንበሩ ግናኸ ናብ መለኮት ክበጽሑ ይከኣሉን ከመይ ንመለኮት ብስጋ ዝመጾ መከራ ምንም ኣይበጽሖን እዩ እቲ ንክዳን ዮሴፍ ዘርሰሓሉ ደም እሞ ከዓ ብሞት ጎይታና ኢየሱስ ክርስቶስ እዩ ዝምሰል
دقيمنا نزمثال يزن تمثلنا لكم كم تيوسيف أبكدانو زتفلين ملكوت سب كاب سبنت النفليو زلنا أي مسلكم كما يقويتنا يس كريستوس كام ملكوت تفليو مكرا خم تقبل لنا نعمننا جناخه قويتنا يس كريستوس كام ملكوت تفليو مكرا خم تقبل نعمننا جناخه ملكوت مسؤخلو برجز مكرا تقبل مالت بسببنته دا مكرا تقبلن بر بملكوت سي مكرا أي تقبلن بكل زمن نزن قبرتات زين بتوهدو فصم غيرو أصنعن كريستوس بملكوته زي كنا بسقا مكرا خم تقبل تباهله حواري بيتروس كم زمسكورو دما ملكوت كاب سبنت هاي تفلين كمي ملكوت سبنت حد هلاو قويتا بحد النت توحيدهم يوم حواري باولوسون بزعبا ملكوتن تسبئتن حد غيرو نسو قويتا خبر خمس خونه كقلت كله فليت أمو عند زخونس نز قويتا خبري أي مسقلون بلا بركتن رديتن أي قدس إبتفانيسن كلهم قدسانا بوتاتنا مس كلهنا يكون نزل على معلم أمين صليوا بنتي أنا وبنت كلهم كريستيانا اللي يبينونا جبروا تذكرهم بسلام وبفكر يسوع كريستوس سبوا وزمروا قدوس زي نجر هبني كنزعل هيوت زل سقا ودم زنبل كنني هبني قبر فريز عسرك كما سري لسبحتك ويولك زقبل ززياك فقاد منو سواك هذا وسياوي منجستك آمين آمين سقام يتقدس اسمك بالعلينا مايا لأنت قوت وزبوه ولك زباد العالم علم يا لأنت قوت وزبوه سبحان العالم علم المحيا لأنت قوت وسبوه ولك سبحان العالم علم اسمها يا لأنت قوت وسبوه ولك سبحات العالم اسمها يا لأنت قوت وسبوه ولك سبحات العالم اسمها يا
እኩት ወስቡሕ ወለከ ስብሐት ለዓለመ ዓለም እዝማሃያ እኩት ወስቡሕ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እኩት ወስቡሕ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክህለቱ ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙሩ መሰንቆ ሰብህዎ በከበሮ ወበትፍሲ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር
ቅድሳቶ ነሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦነ ንስ ወንትማፀን ንሴብሖ ለእግዚአብሔር አምላክነ ንጉሰይና አምላኸኝ ልዕለ ብለካ ኣለኹ ንስምካን ምስጋና ቀርባ ኣለኹ ንዘላለም ዓለም አቡነ ዘበሰማያት ይትባረክ እምስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካውን ምስጋና ቅርብ ንዘላለም ዓለም አቡነ ዘበሰማያት ከመ ንሳተፍ ምስጢረ ክብርተ ወቅድስተ አፈ ምስጋና እግዚአብሔር ይዛረብ ስጋ ስለበዘ ኩሉ ድማ ንቅዱስም የመስግን ለምን ኩሉ ሳዕ ንዘላለም ዓለም አቡነ ወመንጽሕ ነፍሲ ቃል ብቅድሙ ዝነበረ እዩ እቲ ቃል እግዚአብሔር እዩ እቲ ቃል ስጋ ተዋህዶ ኣባና ሓደረ ክብሩ ድማ ከም ክብሪ ነቡ ሓደ ወዲ ዝኾነ ዝረኸቦ ክብሪ ረኣና እቲ ቃል ናብቶም ናቱ መፀ እቶም ናቱ ግና ኣይተቐበልዎን ዝተቐበልናዮ ንሕና 318 ቁንዓት እምነትን መርዓዊ ባዕሉ እግዚአብሔር ኣምላኽና ዝኾነ ሕግጋት ቅዱስ ቤተ ክርስቲያን ዝሰርዓና ኢና ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ሱራፌልን ዝኸቡኻ ኢኻ ኦ ጎይታ ንኣዳም በርኣይኻን ብምሳልካን ዝፈጠርካዮ ንስኻ ኢኻ ኦ ጎይታ ንሓዊ ኣብ ልዕሊ ማይ ዘስፈርካዮ ጎይታ ንፀልማት ዘይፅልምተካ ለይቲ ዘይስወረካ ኣብ ቅድሚ እዚ ምስጢር እዚ ዘቕረብካና ንስኻ ኢኻ ንዓኻ ምስጋናን ክብርን ጎይትነትን ይግባእ ለምን ኩሉ ዛዕን ንዓለመ ዓለም አሜን። ጎይታ ዝተቀበልናዮ ስጋኻን ደምካን ንሕድገት ሓጢኣት ኩነና ከም ቃልካ ምሳኻ ዘንብር ግበረልና ብነብስን ብስጋን ፈውሲ ክትገብረልና ድማ እግዚኣብሔር ኣምላኽና ንልምነካ ኣለና ነቶም ዘይቀረብና ድማ ብዘይክኡ ሂወት ከም ዘየለ ፈሊጥና ናባኻ ክንቀርብ እግዚአብሔር ኣምላኽና ሂወት ክንረክብ ድማ መንፈሳዊ ትብዓት ክትዕድለና ንልምነካ ኣለና ካባኻ ዝፈልየና ዘበለ ካብዚ መኣዲ እዚ ዘርሕቐና ዘበለ ኩሉ ክትቆርፀልና ንልምነካ ኣለና እግዚአብሔር ኣምላኽና
ነቶም ዝሓመሙ ፈውሶም ፋሒሎም ዘለዉ ኣክቦም ተጨኒቆም ዘለዉ ድማ ርህበሎም ብኩሉ ዓይነት ማእሰር ተኣሲሮም ዘለዉ ድማ መቃውሕትን ሰሎትን በቲኻ ሓራውፃዮም እግዚኣብሔር ኣምላኽና ንሃገርና ንህዝብና ንጎረባብትና ሰላምካ ረድኤትካ ናብሉ ዝሓለፈ መከራ ኣክል በለና ጎይታ እግዚአብሔር ኣምላኽና ነቶም ዝቆስሉን ዝደሚን ዘለዉ ድማ ዘንኖም ፈውሶም ልቢ ስጋውያን መንፈሳውያን መራሕቲ ክትንክፍ እሞ ናብ ሰላም ናብ ፍቅሪ ናብ ህድኣት ናባኻ ናብ ሂወት ክመርሕና ድማ እግዚኣብሔር ኣምላኽና ልቦም ክትንክፍ ንልምነካ ኣለና ኣፍ ደገ ቤተ ክርስቲያንካ ብምሕረትን ብእምነትን ክፈተልና ንሕና ድማ ብመንፈስ ክንሰግድ እግዚኣብሔር ኣምላኽና ንልብና ተንክፎ እግዚአብሔር ኣምላኽና መዓትካ ናብ ምሕረት ቁጣዕኻ ናብ ትዕግስቲ ምለሰልና ናይ ፈተናና ሰዓት ተሕፅረልና እግዚአብሔር ኣምላኽና ነብሳት ኣግብርቲከ ዋይማቲከ ገብረ ማርያም መሃሪ እግዜ ወልደ ኪሮስ ወለተ መድህን ወለተ ብርሃን ንግስተ ኣዝየ ወለተ ቅዱሳን ጽጌ ወይ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና እንትን ሐዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን نعلة جيرانا لو مهابنا نحن نزود لنا بدلهم كم زحدقنا لهم بدلنا بسانا حدقلنا أوقات هنا مرافقنا يدتونا من قصتين حايلين كبر نزل عالمنا تقايم مامين ودينا قدس انقل مريم ونا قدس قبريل مرا سلام لك الله بحلنا خد انقل بس قهون انقل يخي أدق جابر قيتا سراوي سلام لك نسخي خوان نسبرغتي يخي فرما حسنكم برخي وهم لتتقاق جابر مساخي وفستي داسي بالكي حاتياتنا نحرقنا نفتو دخيص كرسوس من تانا محزة من لنا آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን እንዳሓዲርኩም ርሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንምስጋና ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። በዚ ሰዓት እዚ ኣብ ዙርያ መቅደሱ መፂኹም ቅዱስ ኣምልኾ ክትፍፅሙ እንዳደለኹም እናደለኽን በዚ ዘሎ ፀገም ምክንያት ክትመፁ ዘይከኣልኩም ተኾነ ኣብዘ ዘለኹም ምኾንኩም ኣብ ርሑቕን ቀረባን ነዚ ቅዱስ ኣምልኾ ብጥብኣትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበ ትሑታ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ምእንቲ እዚ መግቢ ነብሲ በረኸት ስጋ ፈውሲ ስጋ ኮነና ቅድስት ቤተ ክርስቲያን ሰሪዓቶ ኣቦታትና ኣብ ቅዳሴ ከምብብልና ዝፀንሑ ቅዱስ ወንጌል ወንጌላዊ ዮሃንስ ኣብ ዝፀሓፎ ምዕራፍ 10 ካብ 34 ክሳብ መፈፅምታ ጎይታ ኢየሱስ መለሰሎም ኣብ ሕግኹም ኣነ ኣማልኽቲ ኢኹም በልኩ ዝብልዶ ኣይተፃሕፈን እዩ። ነቶም ቃል ኣምላኽ ዝመፀሎም ኣማልኽቲ ካብ ዝብሎም ጽሑፍ ክፈርስ ኣይከኣልን እዩ። ነታ ኣቦ ዝቐደሶ ናብ ዓለም እውን ዝለኣኾ ግዳ
ወዳ ኣምላኽ የሱብ ለዝበልክኹም ከመይ ኢልኩም ትጻረፍ ኣለኻ ትብሉና ኣለኹም። ግብሪ ኣቦይ እንደዘይገበርኩ ኣይትእመኑኒ። እንተገበርኩ ግና ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተስተውዕሉንሲ ንዓይ እኳ እንደዘይኣመንኩምኒ ነቲ ግብረይ እመንዎ። መሊሶም ድማ ክሕዝዎ ደለዩ ንስ ግና ካብ ማእከል ኣእዳዎም መለቆ። ከም ብሓድሽ ናብታ ዮሃንስ ቀደም የጥምቐላ ዝነበረ ስፍራ ናብ ማዕዶ ዮርዳኖስ ከደ ኣብኣውን ተቐመጠ። ብዙሓት ድማ ናብኡ መጺኦም ዮሃንስ ሓንቲ ተኣምራት እኳ ኣይገበረን። እቲ ዮሃንስ ብዛዕባኡ ዝተዛረበ ዘበለ ኩሉ ግና ሓቂ ኮነ በሉ። ኣብኡ እውን ብዙሓት ብእኡ ኣመኑ። ብወልዲ ዝኣምን ናይ ዘለኣለም ህይወት ኣለዎ በለ ጎይታ ንደቀ መዛሙርቱ ኢሉ። ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተስተውዕሉንሲ ንዓይ እኳ እንደዘይኣመንኩም ነቲ ግብረይ እመኑ። ስለ ቃላቱ እግዚአብሔር ዝተመስገነ ይሁን። ወንጌል ዮሐንስ ምዕራፍ 10 ቁጽሪ 38 ንዓይ እንደዘይኣመንኩም ነቲ ግብረይ እመኑ። ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ንዓይ እኳ እንደዘይኣመንኩም ንግብረይ እመኑ። ጎይታና ኢየሱስ ክርስቶስ ፍጹም ኣምላኽ ብምዃኑ ኣብ ማእኸልና ኣብ ማእኸሎም ብዙሕ ናይ ኣምላኽነት ስራሕ ሰሪሑ ፍጹም ሰብ ብምዃኑ ከዓ ብትሕትና ካብ መብልዕ ማል ምላዱ ጀሚሩ ኣብ ቅድሚኦም ብዙሕ ናይ ትሕትና፣ ብዙሕ ናይ ጽድቂ፣ ብዙሕ ናይ ፍቕሪ፣ ብዙሕ ናይ ቅንዕና፣ ናይ ቅድስና ስራሕ ኣብ ቅድሚኦም ሰሪሑ እዩ። ስለዚ እንታይ ኢልዎም? ነቲ ግብረይ እመንዎ እዩ። ንዓይ እኳ እንተዘይኣመንኩም ነቲ ግብረይ እመንዎ እዩ። ኣብ ኩሉ ንዓና ኣብነት ኮይኑ ብጅካ ሓጢኣት ኩሉ ሕጊ ሰብ ፈጸመ እዩ። ብፍላይ ከዓ ኣብ ሓሙስ ጽግቦ ኣብ ትሕቲ ደቀ መዛሙርቱ ትሕቲ ፍጡራቱ ተደፊኡ ናይ ግልያነት ዕጣቕ ዓጢቑ ንኩሎም ደቀ መዛሙርቱ እግሮም ዝሓፀበ ጎይታ እዩ። ንደቀ መዛሙርቱ ሓሙስ ጽግቦ የእጋሮም ክሓፅቦም ከሎ ይሁዳ መሸጥ ጎይትኡ ዕርቡን ተቐቢሉ ነይሩ እዩ። ንስኻ ከምዚ እንዲኻ ኢሉ ኣይፈለዮን። መትሓዝ ጎይትኡ ናይ ዓመፃ ገንዘብ ተቐቢሉ ከሎ ጎይታናን መድሓኒናን ኢየሱስ ክርስቶስ ግን ንይሁዳ ከይተረፈ ተደፊኡ ናይ ግልያነት ዕጣቕ ተዓጢቑ ሓፂብዎ እዩ። ኣነ ጎይታን መምህርን ክንሰይ የእጋርኩም ከም ዝሓፀብኩ ንስኻትኩም ከዓ ኣእጋር ሓድሕድኩም ሕፀቡ ኢሉ ከዓ ንዓና ኣምላኻዊ ናይ ትሕትና መምርሒ ሂብና እዩ። ስለዚ ነቲ ግብረይ እመንዎ እዩ። ስለዚ ነቲ ግብሪ ምእማን ማለት ከዓ ኩሉ ገረብ ብፍርኡ ይፍለጥ፣ ኩሉ ሰብ ከዓ ብግብሩ ይዝፍለጥ። ከምቲ ወይኒ ተኾርባ ወይኒ ክፈሪ ዘይክእል ከምኡ ከዓ ንስኻትኩም ነቲ ውሽጥኹም ጽቡቕ ነገር ምልእዎ እሞ ጽቡቕ ክፈሪ እዩ ኢሉ ብግብርና ከም እንፍለጥ ልዕሊ ኩሉ ከዓ ኣብ መዓልቲ ሓተታ ብግብርና ከም እንፍረድ እዩ እቲ መምርሒ ይህቡና። እቲ ኣብነት ንገብሮ ግን ነቲ ግብረይ እመንዎ እዩ። ህይወት ከም ዝህብ፣ ሓቂ ከም ዝኾነ፣ ሰናይ ከም ዝኾነ፣ ንበረኸት ከም ዝኾነ ነቲ ግብረይ እመንዎ እዩ። ኣብ መዓልቲ ፍርዲ ከዓ ነፍሲ ወከፍ ሰብ በብቲ ዝገብሮ ስራሕ ከም ዝፍረድ ይገልጸልና። ስለዚ ኣነ ኣብ ኣቦ ምህላወይ ኣቦኻ ኣባይ ምህላው ምእንቲ ክትፈልጡ ንዓይ እኳ እንደዘይኣመንኩምኒ ነቲ ግብረይ እመንዎ። ከመይ እቲ ናይ ትሕትና ስራሕ ክሰርሕ ከሎ ነቲ ስብኢቱ ፍጹም ሰብ ምዃኑ ንኣልዓዛር ካብ 4 መዓልቲ ካብ መቃብር ኣልዓዛር ውፃእ ኢሉ ከተንስኦ ከሎ ነቲ 38 ዓመት ተደኒሱ ዝነበረ 4 ካልዒልካ ኪድ ክብሎ ከሎ ነቲ 12 ዓመት ደም ዝውሕዛ ዝነበረ ብዘፈር ክዳኑ ክፍውሳ ከሎ
نتملع عدميو عين سور زنبرة عينتي كهب برهان عيني كهبه كله نحمش الشيء حزبي بحمش حبستخ مجب كله إذا كله ني أملاخ سرح مخانو ملكوتاوي سرح مخانو يريئو سلازنبرو نزي أمنوي نزي تأمينكم سخاتم كا نبرخت كتكونيهم سلازي كم تنسو إذا قبرو زنبره نحنا ها قبر منفس قدوس كنقبر سرح منفس قدوس كنسرح مئنتي أبزنا يلومي ملأختي قدس بيت غرسيان أب إبراويان معرف عسرته وكلته قصري عسرته وكلته مئنت زي نتن زرقا حقا حزب لا أداوكم ولا الزبالة ناخب أبراهكم أقنعون كل جزية سب كالي تسعراري منفس سلازلوو نسألوت كبقس كلنا نقويم كنبقس كلنا أبرخنا رعرع عبل أعداونا مستزرق حقا أقلتي في يدكم سلازي نتنزرق حقا حزب لازلوا أعداوكم ولا الزبالة نابرخكم من أصنعوني مخنيات قويتانا يس كريستوس ملو ليتي أبدبر زيتي تصلي حدر أنجيهو أبتي مقراب بيت صلوت كا كرم كل سبكا أبتي بيت صلوت ركب بكل سرح أبنت كويني سلازي هاري قدس باولوس نتو ما هزاب نقويتا يس كريستوس سلازي رأيون تايبلوم نيرو أنا نكريستوس كم زمسلكو سخاتكم كا نعي مسولي كسيلو هاري قدس باولوس أبزنا يلوم ملأختو إبراويان معرف عسرتو كلتا وصر عسر سلسته اتزي حنكس كحومبر كم مقدم انت خيوز اسي نأجاركم تخزبلا مقدي قباري نأجاركم تخزبلا مقدي اتمقدي تخزبلا اي نأجاركم تخزبلا مقدي قبارو مقدي صادقان قنعتي آيلو مقدي اكزابيهر قنعيو صادقان يملالسلو رسيان قنا او يودقوي سلازي اتزحنكس كحومبر أما قدي من انت خي كونسي كاب نقدي من انت خي وسسي نأجاركم تخزبله نقدي قبرو يأجارنا نابسرحنا يأجارنا نجزانا يأجارنا نبيت إجزابير يأجارنا نحمومات مبصح يأجارنا نزتبأسوا معراق يأجارنا نزتشجروا أب محجة زنبر يأجارنا ناب كنتون ناب رخصتن ناب عمسن كسقما يبلنن سلازيو بمخر رسيان زي ملالس أما قد حتان بمقد حتان زي ملالس أما نبر ملاقس زي كمت بحق إجزابير زي حقوس نحق إجزابير ليتن زمعلتن زمرام الرسب بسيو نسو خمتا أبغنغن وحزما يستتغلت قصلا زي رقف فريق أبب بجزياته بيخون كله تزقبرخا يسلطو بلن أسعيبو بزي قدسنا حدا قوان إجزابير أي كريوني مو نقدسنان نسلام مس كل سبن سعبواني بزي قدسنا حدا قوان إجزابير كريو أي كإلني سلازيو خاب حق مسيا جميرو إجزابير أنا قدس يومو سخاتكم كأبو كل نبرتكم قدسان كنا لي جزانا خرس حين دليون مدك أسينا خرس حين دليون مبك نجبينا نبلعلون نساتيلون كرس حين دليون أجزاء فيرك أخمو نزابيت مقدسو مسيل وازلو سبدنتنا كترسح عيدليان انترسحت كام حسابي نسحا هبنا قناتو اسغاتكم بيت مقدس منفس قدسهم سلازي بزي قدسنا حدا قوانا أملاح كاسمرو زغئل يلبونمو نقدسنان نسلام مس كل سب كايلو نقدسنان نسلام مس كل سبن سعبوان حدا قوا خاب صقا أملاح كيقدل نبوزحات زركس مرير سربقيلو كيجأنقوكم تتنققوي سلازي نتقبري إمانوي أب كل نجر أبنت كوينو بجانا خصرفو خلو بجانا خسقلو خلو حانتي اكيون اي ملسن اذا انا عنا ابنت انت خونا سلازي نجبري امانوي نجبري امانو مخنياتو اتوم ابتسغا ززرو نتسغا حقوس يلوم ابتسغا ززرو كابتسغا موت كعزديهم تبايلو تصحيف الله
እቶም ንነፍሶም ክሐጉሱ ኣብቲ ነፍሶም ዝዞሩ ግን ካብቲ ነፍሲ ናይ ዘለዓለም ህይወት ናይ ዘለዓለም ሓጎስ ናይ ዘለዓለም በረኸት ክዓዝዱ እዮም። ስለዚ ነቲ ግብረይ እመንዎ እዩ። ስለዚ እቲ ዝገበረልና ሐዋርያ ዮሃንስ ኣብዚ ናይ ሎሚ መልእኽቱ ኣብ ቀዳማይ ዮሃንስ ምዕራፍ 4 ቁፅሪ 10 ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቕ ክኸውን ኢሉ ከዓ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን። ፍቕሪ ኣምላኽ ንዓና ከዓ እዝዩ ነቲ ሓደ ወዱ ሰዲዱ ስለ ዝተበጀወልና ንሕና ሓጣኣን ኮለና ስለና ስለ ዝሞተ ኣቱም ፍቁራተይ ኣምላኽ ከም ዝገይሩ ካብ ኣፍቀረናስ ንሕና እውን ንሓድሕድና ክንፋቐር ይግባአና እዩ። ሓደ ካብቲ ንግብረይ እመንዎ ንግብረይ ምሰልዎ ዝብል ኣነ ንዓኻትኩም ሓጢኣተኛታት ኮለኹም ከም ዘፍቀርክኹም በደለኛታት ኮለኹም ከም ዘፈቀርክኹም እናኸሓድኩምኒ እናሰጎኩምኒ እናሰቐልኩምኒ ከም ዘፍቀርክኹም ንስኻትኩም ከዓ ንሕድሕድኩም ተፋቐሩ ነንሕድሕድኩም ፍቕሪ እንተልያትኩም ደቀ መዛሙርተይ ምዃንኩም ኩሉ ሰብ ክፈልጥ እዩ። ስለዚ ንሱ ባዕሉ ስለ ዘፍቀረና ኣብ ክንዲ ሓጢኣትና ከዓ በጃና ስለ ዝሓለፈ ፍቕሪ ኣምላኽ ንዓና እዚ እዩ። ከምቲ ንሱ ንዓና ዘፍቀረና ንሕና ከዓ ነንሕድሕድና ክንፋቐር ይግባአና እዩ። እቶም ዘፍቅሩ ስለ ዘይተበደሉ ኣይኮነን። እቶም ዘፍቅሩ ስለ ዝተኻሕሱ ኣይኮነን። እቶም ዘፍቅሩ እግዚአብሔር ከም ዘፍቀሮም ስለ ዝፈልጡ እቶም ዘፍቅሩ እንተተበደሉውን ኣምላኽ ከም ዝኽሕሶም ስለ ዝፈልጡ ኣብ ፍጹም ፍቕሪ እግዚአብሔርን ፍጹም ፍቕሪ ሰብን ይነብሩ ነይሮም። እግዚአብሔር ከዓ ሞገስ ሂብዎም። ኣብነት ኣብዚ ናይ ሎሚ ንባብና ንሊቀ ነቢያት ሙሴ ኣምፂዎ ኣሎ። ኣብ ግብረ ሐዋርያት ምዕራፍ 7:35 ነዚ ሓለቓን ፈራድን ገይሩ መንሸይ ሙካኢሎም ዝነቐፍዎ ሙሴ ንዕኡ ኣምላኽ ብኢድ እቲ ኣብ ኣሻኽ ቆጥቋጥ እተረኣዮ መልኣኽ ገይሩ ሓለቓን መድሕንን ምእንቲ ክኸውን ለኣኾ እዩ። ንሱ ኣብ ግብፅን ኣብ ባሕሪ ኤርትራን ኣብ በረኻን 40 ዓመት ትእምርትን ተኣምራትን እናገበረ ንህዝቡ ካብ ባርነት ኣውፆመን እቲ ሓለቓን ዳኛን ገይሩ ንዓኻ መን ሸይምካ ዝበልዎ ንዕኡ ኣምላኽ ኣብ ልዕሌኹም ሸይሙ ተኣምራት ገይሩ ከም ዘውፃኩም ስልጣንን ሓይልን ሃቦ እዩ። ስለዚ ሙሴ የሕዋቱ ክገፍዕዎ ከለዉ ጽቡቕ ዝገበረሉ ሰብ ክጠልሞ ከሎ ናብ ኣምላኽ ጥራይ እንዳጠመተ እምበር ሓንቲ ቃል ኣይመለሰሉን ኢሉ ነቲ ጽቡቕ ዝገበረሉ ስለምንታይ ትብድል ዓገብ እንተበሎ መን ዳኛ ገይርካ ወይ ከምቲ ናይ ትማሊ ክትቀትለኒ ስለ ዝደለኻ ኢሉ እዩ ኣሳጢሕዎ ኢሉ 40 ዓመት ካብ እግዚአብሔር ብበረኸት መና እናዝነመ ካብ ከውሒ ማይ እናፈልፈለ ሃሩር ፀሓይ ከይሃርሞም ደመና እናፅለለ ለይቲ ከይፅልምቶም ብዓምዲ ብርሃን ሓዊ እናመርሖም ሓንቲ መዓልቲ ካብ ምጉርምራም ዓዲ ውዒሎም ኣይፈልጡን እዮም። እግዚአብሔር ዘስተውዕሎ እምሮ ይሃበና። ስለዚ እቶም ቃል እግዚአብሔር ዝነገርኩም መራሕትኩም ዘክርዎም። ሙሴ ከምዚ ገይሮም ንህዝብኻ ኣይብልን ኣየማርርን እዩ። እቶም ናይ ሓቂ ናይ እግዚአብሔር ሰባት እንተተበደሉ ኣይቅየሙን ጥራይ ዘይኮነ ከም ዝተበደሉውን ኣይቆፅርዎን። ምክንያቱ ሰባት ክብድልዎም ከለዉ ኣምላኽ ዕፅፊ ገይሩ በረኸት ከም ዝህቦም ኣርጊፆም ይፈልጡ እዮም። ሊቀ ነቢያት ሙሴ እቶም ህዝቢ ንስኻ ካብሎም መዓንቲ ጀሚርካ ኣይትመርሓናን ኢኻ ንግብፂ ኢና ንምለስ ካብ 12 ነገድካ 12 ሽሟምንቲ መሪፅና ኣለና። ስለዚ ካብሎም መዓንቲ ጀሚርና ንዓኻ ኣውሪድናካ ኣለና ምስ በልዎ እግዚአብሔር ታይሉ ነዞም ህዝቢ እዚኦም ከጥፍኦም እየ ንዓኻ ግን ኣብ እዙዝ ህዝቢ ክሸመካ እየ ኢሉ። ሊቀ ነቢያት ሙሴ ግና ኣብ ዘፀአት 32 ቁፅሪ 32 ነዚ ህዝቢ እዚ ተጥፍኦ እንተደኣ ኮንካ ንዓይ ከዓ ካብቲ ፅሒፍካኒ ዘለኻ መፅሓፍ ህይወት ደምስሰኒ። ስለዚ በዲሎሞ እዮም ነቲ እግዚአብሔር ዝሃቦ ሽመት እዮም ቀንጢቶሞ በኣኻ ኣይንምራሕን ኢኻ ኢሎሞ ብዙሕ ንነብሱ ኣምሪሮማ እዮም ግን ከምዚ በዲሎምኒ ከምዚ ገይሮምኒ ኢሉ ተዛሪቡ ኣይፈልጥ። ስለዚ ከዓ ንዓና ደቂ ዓዶም ንቅዱሳን ስድራ ቤቱ ንኣምላኽ ክትኮኑ ምእንቲ
نأجاركم تخزبل مجدي جبرو إتن زرجحجح حزب لا أداوكم ولا الزبالة أبراهكمن أصنعون كات بولو يلو نسألوت نسأم كات بولو أملاك كحيلي كهبكم سلازي نتخد فوم زحسب موسى مسلمنا إجزابير نتخوردو زحسب معات تتعسلوي نتمعات أو أليو محرتيبو سلازي نهزبها مرحى يومن إلا يومن نتي قبري إمنو عسرته يوحنس عسرته سلاشان شمنتن نتي قبري إمنو سلازي نز قبرز مس أمنا نتخلهم قبرو زلنا أمود دا تعمل لغتي هوري قدس باولوس انتا يزبل أب قولسي معرف حد غزر عسرته بسناي قبر زبله كله فرنا فرهمن بفلتت أملاخنا عبهمن بخلو نجزابير به كتبلو نعو بقعت كون كتمالالسو اسألي الله كم منفساو أبو كم منفساوي مراحي نتوم يأمينو أتميقو ناب إجزابير زس أمبروم هزبتات تايبلوم نيرو بسناي قبر زبله كله فرنا فرهم بسناي قبر زبله كل فرنا فرهم بفلتت أملاخ النعبهم بخلو نإجزابير به كتبلو أبكر من إجزابير بقعت كونكم تركبوا حنت مع الثلاب كرم إجزابير دون بللا شمكا أبزيولون شمكي أبزيولون كين بحال السخاتكم ناتي أيكمكم من كين بحال السخاتكم نايبوي بروخات أبحيدة أموناتكم يخممو أبزوحك شموكم ناب حقوس قويتاهم اتو زبل بالسرات كنسمع منتي بسناي قبري فرنا فرهم بفلتت أملاخ النعبهم نإجزابير بخلو به كتبلو أبكر ميو بقعتكم كن كتركبو اسألي الله يلو أبرئسة زمهرو من زواسيو من زنبرة ليتن معلتن كأس هزبو ناب إجزابير بعلاتهم بقعت كخوني كولون يومو السخا بقعت قبرهم نابله يسألي نيرو سلازي أب معلت حتتا نحتت كلنا نخلو كم قبرو كفاديئيو زبلنا إجزابير ممرحي ساعتن جزياني مسألة لومي بفريقهم كتلالي وميهم نا إجزابير تخينا بفرينا كن لله نتوم نا إجزابير بفريقهم كن لليوم نتوم نا إجزابير زي كونها بفريقهم على لنا كنتنك نزخلو نايلومي قال وانجيل قويدانا إس كريستوس نقبري إيمانوي نعي كوان دزي أمانكم نقبري إيمانو أنا أبو مهلاوي أبوها أباي مهلاو قبر ملكوتن قبر تسبيتن قبر أملاخن قبر سبن أما أخلكم سرح سلازلهم نازريهم سميعهم أزنعون قبرونمو أمدر برخت أبسمايك أهيوت كتروخ بيهم لنالو سمعنا هنقبر قرنا هنصدق نايزابير قدس فقادي هنا لنا سنيلكم سلسمعكمني أبتقبروا وسألت كل إجزابير اسمعكم سقا قويتانا مدحينا نيس كريستوسن فقراء أملاخن حبرت منفس قدسن أبصر هاسيو نابلع القدسان أبوتاتنا هواريات كم زورده حجو نابلع الخلنا عزفن دربن كوينيرت سلق على تجزابير استمسقنا يهون السماء ومنفس قدوس ومنفس قدوس مسكانا يخونو مدحاني كريستوس مدحاني كريستوس باسم قدوس سمك بنصح لنا أبزور يا مقدس نركب لنا لدت بيتليم تمكت يورانوس ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ
ድሕነ ስጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ ወሃብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚኦ ስምዓኒ ናብ ጸሎተ የቕልብ ስቓይ ትበል ብንብዓተይ እግዚኦ ስምዓኒ ናብ ጸሎተ የቕልብ ስቓይ ትበል ብንብዓተይ ስደተኛ እየ تحت ظلالك غشا كم تمغوتاتي كلو سدتنيا تحت ظلالك غشا كم تمغوتاتي كلو كم تنزل أبيدي مزاني بعيني محرة متني كنتني زكوس أبيدي مزاني بعيني محرة متني انت رمت اليوم يسوس مسكنو تدهني خابت قسلو انت تمت كيو يسوس مسكنو تدهني خابت قسلو ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ጸባኦት ፍጹም ምሉእ ሰማያት ወምድረ ቅዱሳት
ቅዱሳት ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ኮነ መሎእ ሰማያት ወምድረ ቅዱሳት ስብሐቲከ ጸባኦት ፍጹመ መሎእ ሰማያት ወምድረ ቅዱሳት ስብሐቲከ ነፍስና አምላክ የማቁባ ኣብ ቅድሜኻ ተደብየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግስካ ነፍሰይ ናብ ኣምላኽ የማዕቆባ ዳዊት የልዕል ናባኻ ከምቕማተይ ተስየ ኣብ ቅድሜኻ ተደብየ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግስካ ነፍሰይ ናብ ኣምላኽ የማዕቆባ ዳዊት የልዕል ናባኻ ከምቕማተይ ተስየ ቅድሜኻ ተደብየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግስካ ራይ ከመይ ሓዲርኩም ከመይ ቀኒኹም ከመይ ኣለኹም እግዚኣብሔር ኣምላኽና ተመስገነ ይኹን እናው ምስዞም ኣብዚ ዘለኹም ከዓ ከምዚ ገይሩ ገፀ ገፀ ኣረኣየና ምስቶም እትርእና ዘለኹም ንሕና ግን ዘይንሪአኩም ከዓ እግዚኣብሔር ኣምላኽና እዚ ዘሎ ኩነታትና ቀይሩ ከም ቀደምና ብሓባር ኣብዚ ቅዱስ ቦትኡ ሓቢርና እነምልኾን እነመስግኖን ግዜ እግዚኣብሔር ኣምላኽና ቀረባ ይግበረልና ቀረባ ከዓ ክኸውን እዩ ኣበይ ቀሽስ እንታይ ይሕሽኽ ክብለኒ ፀኒሑ ክታበት ይወሃብ ኣሎ ሕጂ ብዙሓት ካብ ሓቂ ዝረሓቐ ሓበሬታታት ብዛዕባ እቲ ክታበት ክህቡ ንእሽተይ እኳ ዝተምህሮ ሓበሬታ ሂብና ነርና ግን ብፍላይ ብእምነት ዝምልከት ዘይኮነ ሓበሬታ ይህቡ ኣለዉ እዚ ምስ ኣብቲ ራእይ ዮሃንስ ዘሎ ምልክት ናይ ሰይጣን ተባሂሉ ዝቁፀር 666 ምስኡ ዝተሓሓዝ እዩ እዚ ክታበት እዚ ከምኡ እዮም ዝኸትቡካ ዘለዉ ንሰይጣን ምእንቲ ክትግዛእ ካልእ ግብሪ ምእንቲ ክትገብር ከምኡ እዩ ዝውጋእ ዘሎ ሕጂ ከይትውግእዎ ኢሎም ብፍላይ መንፈሳውያን መራሕቲ ዝመስሉ ጉጉይ ዝኾነ ሓበሬታ ይህቡ ኣለዉ እዚ ከምቲ ኩሉ ዝሓለፈ ክታበት እናተኸተብናዮ ናይ ንፍዮ ናይ ሰዓል ናይ ፍሮማይ ተባሂሉ ብህፃውንትና ኣብ ዓድና ከይተረፈ ንክተቦ ዝነበርና ክታበት ልክዕ ከምኡ እዩ ከምዚ ናይ ሰዓል ዓመት ዓመት ንክተቦ ከምኡ ማለት እዩ እዚ ክታበት ንሰይጣን ምእንቲ ክትከውን ዝግበር ዘሎ እዩ እንተተባሂሉ ንሰይጣን ብፍታውና ኢና ንግዝኦ ብፍታውና ከዓ እምቢ ንብሎ እምበር ብግዲ ብምስጢር ኣይከውንን እዩ ኣብ ኣምላኽን ወይ ንኣምላኽ ክንግዛእ ወይ ንሰይጣን ክንግዛእ ብፍታውና እያ ምርጫ እያ ሰይጣን ኣያገድደና እግዚኣብሔር እውን ኣያገድደና ነቲ ፈጣሪ ኩሉ ዓለም ብፍታውና ክንመፅእ እዩ እንሆ ፀልማትን ብርሃንን ሞትን ህይወትን ተዳልዩሎ እሞ ምርጫኻ ባዕልኻ ግበር ናይቲ ምርጫና ውፅኢት ወይ ሳዕብን ተሰከምቲ ድማ ንሕና ንኸውን ማለት እዩ
ሕጂ እዚ ፈፂሙ ካብ ሓቂ ዝረሓቐ እዩ እንደገና እቲ ዝወሃብ ገሊኦም ክቆፃፀሩካ ደልዮም ቺፕስ ዝበሃል ኣሎ ናይ ኮምፒተር እሱ ከምኡ ኣለዎ ፈሳሲ ኮነን ቺፕስ እንድሕር ኮይኑ ክትጥባሕ ኣለካ እዚኣ ግን መርፊያ ትውጋእ ዘላ ስለዚ እዚ ዕድል እንተጋጢምና እንተረኺብናዮ ነቶም ኣብ ከባቢና ክመፅእ እንከሎ ክታበት ድሕር ከይንብል ክንወስድ ዋላ ሓንቲ ፀገም የብሉን ሓሶት እዩ ዝኾነ ይኹን ሊቅ መፅኡ ናይ ብእምነት ኣይፍቀድኒ ዝብል እንተልዩ ከርእየና ይኽእል የለን ከምኡ ዝበሃል የለን ጌጋ ዝኾነ ትምህርቲ ይምህሩ ኣለዉ ኣብ ጌጋ ኣይትመርኮሱ ንዓና ድማ ኩሉ ግዜ ክትረኽቡና ትኽእሉ ኢኹም ክትድውሉልና ትኽእሉ ኢኹም እቲ ዝሃብናዮ ዝተምህሮ እውን ኣብቲ ቫይበር ግሩፕ ናይ ቤተክርስትያንና ወይ በዝንታ ሽሙ ክንዝርግሖ ይህሉ ኸውን እዩ ግን ጌጋ እዩ እግዚኣብሔር ኣምላኽ ገሊፁሎም ንዓና ነዚ ዘሎ መዓት ምህድእ እንተኮይኑ ፈውሲ ይግበረልና ኢና ንብል ንሱ እዩ ፈውሲ ዝገብራ ከዓ ተኸቲብካ ይኮነ ዘይተኸተብካ ይኮነ መድሃኒት ይኹን እንተይልዎ ንሱ መድሃኒት ክኸውን ኣብ ትሕቲ እግዚኣብሔር ኣምላኽ ኣሚንና ኢና ንገብሮ እምበር ንዑ ጥራይ ኣሚንና ድማ ይኮንና ንኸይድ እምነትና መን ይልዕሉ ኩሉ እግዚኣብሔር እዩ እግዚኣብሔር እንድሕር ተኸቲብናዮ ንኣምላኽ እንተ ተኸቲብናዮ ከዓኒ ሰይጣን መእተዊ የብሉን ንሕና ድሮ ብማሕተም መንፈስ ቅዱስ እቲ 666 ዝበሃል ኣባና ክኣቱ ኣይክእልን እዩ ብማሕተም መንፈስ ቅዱስ ሕቱማት ኢና ማሕተምና እቲ ቦታ ተወሲዱ እዩ ጥራያ እንተልያ ግን ብክታበት ኣይኮነን ዝኣቱ ሰይጣን ባዕልና ኣዳሊና ኣሉና ማለት እዩ ካብ እግዚኣብሔር ሪሓቕና እንተሊና ሰይጣን ከግዝኣና ብዛ ኣጋጣሚ ንርኣዮ እሞ ንሰይጣን ምእንቲ ክትግዝኦ ከምዚኦም ዝገብሩካ ዘለው እዩ ዓለምና ሎም እኮ ብዘይ ክታበት ንሰይጣን ትግዝኦ እያ ዘላ ናይ እግዚኣብሔር ስራሕ ርኢና ንፈልጥ ኣብ ዙርያና ኣሎ ናይ እግዚኣብሔር ስራሕ ኣብ ዓድና ኣሎ ናይ እግዚኣብሔር ስራሕ ኣብ ከባቢና ኣብ ጎረባብትና ኣሎ ናይ እግዚኣብሔር ስራሕ ንሪኦ ዘለና እሞ ከይተኸተብናስ ኣይ ስራሕ ሰይጣን እንዲና ንሰርሕ ዘለና ከይተኸተብና እውን ኩናቱ ኢና ንሰርሕ ዘለና ስለዚ ሓደራ ብፍላይ ነቶም ዘይኮነ ሓበሬታ ካብ መራሕቲ ሃይማኖት ዝመስሉ እናሰማዕኹም ትዳናገሩ ዘለኹም ኣይኮነን ክትድውሉልና ትኽእሉ ኢኹም ወይ ንእግዚኣብሔር ወይ ንሰይጣን ንግዝኦ ብፍታውና እዩ ብምርጫና እዩ እዚኣ ንፍለጣ ብክታበት ኣታሊልካ ኣይከውን የለን ከምኡ ምትላል ዝበሃል የለን ኣብዚ ፈቲና ካብ እግዚኣብሔር ሪሓቕና ክንግዛእ እተኮይና ብምርጫና ሰይጣን ሄዋን ከስሕታ እንከሎ ኮኒ ቀንጢቡ እውን ኣይሃባን ሓበሬታ ሂብዋ ነቲ ሓበሬታ ካብ ባዕላ ገይራቶ ፈፂማቶ እዚኣ ድማ ልክዕ ከመያ እንድሕር ንሰይጣን ክንግዛእ ኮይና ኣየተሃልለናኒ ብክታበት ኣይኣትወና ብገለ ኣይኣትወና እንዳረኣየ እንዳፈተና ባዕልና ልዒልና ኢና ንወስዶ ስለዚ ሓደራኹም እቲ ናይ ክታበት ዕድል ንዘጋጠመና ኩሉ ክንወስዶ መድሃኒት ይግበረልና እግዚኣብሔር ፅቡቅ እዩ ዋላ ሓንቲ ፀገም የብሉን ከምዚ ክንመሃሮ ዝፀናሕና እግዚኣብሔር ኣምላኽ ኣብ ልብና ይሕድሮ ሓበሬታ ሃልዎ ኸውን ዶክተር እሞኒ ብግብሪ በቲ ግብረይ እሞነኒ ንዓይ እንተዘይኣመንኩምኒ በቲ ነጊረኩም እንተዘይሰማዕኹም በቲ ዝገብሮ ዘለኹ ርኢኹም እመኑ ኢሉ ክርስቶስ ንሕና ድማ ሎሚ ፍረ ክንፈሪ ብግብርና እንፍለጥ ሰባት ክንከውን ምክንያቱ ክርስቶስ ብስርሑ እዩ ዝፍለጥ ብትሕትንኡ ብተበጃውነቱ ብርህራሂኡ ብፍቅሩ እዩ ዝፍለጥ ንሕና ድማ ደቁ ናቱ ከም ምዃንና እንፍለጠሉ መንገዲ እንታይ ኣለና ግብሪ ክርስቶስ ክንገብር ስራሕ ክርስቶስ ክንሰርሕ ከለና እዚ ካብቲ ማሕተም ሰይጣን ዘርሐቐና እምበር እንድሕር ዝግብሪ ክርስቶስ ዘይብልና ማሕተም ሰይጣን ከዓልበልና እዩ ግብሪ ክርስቶስ እንተሊና ግን ንሰይጣን ቦታ የብሉን ንሕና ናይ ክርስቶስ ምዃንና ድሮ ኣውጅና ኣለና ብዓብዩ ድማ ንሕና ደቂ ፀጋ መንፈስ ቅዱስ ኢና ማሕተም ሰይጣን ኣባና ይኣቱን እዚ ከይተኸወለ ዝመፅእ ነገር ስለ ዝኾነ በዚ ከይንታለል ግብሪ ክርስቶስ ንስራሕ ደቁ ምዃንና ብፍሬና ንፈለጥ እምበር ብኣፍና ኣነ ተዋህዶ እየ ኣነ ኦርቶዶክስ ኣነ ክርስቲያን እየ እንዳበልና ኣብ ካልእ እንድሕር ንውዕል ንገብርና ሊና ኮይና ንሕና ናይ ክርስቶስ ኣይኮንናን ማሕተም ናይቲ ዲያብሎስ ድሮ ምሳና ኣሎ ማለት እዩ ስለዚ እግዚኣብሔር ኣምላኽ ብግብርና ንፍለጥ ኣብቲ መዓልቲ ፍርዲ ድማ ንዑ ናይ ኣቦይ ብሩኻት ፀሚየ ዘብላዕኹምኒ ፀሚየ ዘስተኹምኒ ጋሻ ኮይነ ዘሕደርኩምኒ ተኣሲረ ዝበፅሐኹምኒ ሎሚ እሰሮ ኢና ንብል ዘለና እምበር ፍትሓዮ ይንብል ኢና ኣይክንበፅሕ ስግደፎም እሰርዎም በልዎም ስጎግዎም ጥራይ ኢና ንብል ዘለና ካብዚ ከምዚ እግዚኣብሔር የርሐቐና ብምሕረቱ ይተዓርቀና እሞኒ ብሩኽ በዓል ሰንበት ይግበረልና ዝመፅእ ዘሎ 3 መዓልቲ ድማ ጾመ ነነውየ እዩ እስከ መቸም
ጾም ይመጽእ ጾም ይሓልፍ معتنا دما نخفئي مصزلو نخفدي مصزلو موني كل قديفنا تهلو لو سني هب እግዚአብሔር نطمت طفاتنا لعلي رأسنا بصحو ግን كسمعنا يكالن اي تفلطنان موتنا كم همما كم طانطو كم صنصيا خوينو تقصيرو ግን اي تفلطنان مكرانا بزحو لاقصي بهوتنان بهوت زمنان بزحو ግን አይተፈለጠናን እንታይ ክንገብር ይዝግባአና ናብቲ ኩሉ ክገብር ዝኽእል ናብ እግዚአብሔር ንቕረብ ንሕና ብፍቅሪ ንፍለጥ ብሓድነት ንፍለጥ ሰባት ንኹን ኣብ ቤቱ መፂና ኣብየት ጎይታ ተዓረቐና ይቕረበለልና ንበሎ ኩልና በዲልና ኢና እሞ ይቕረበለልና ንበሎ እግዚአብሔር ኣምላኽ ብምሕረቱ ይተዓረቐና ብሩኽ በዓል ሰንበት ይግበረልና سمع الله كما يحضركم لعل እግዚአብሔር ዝተመስገነ ይኹን ኣብቲ ኦንላይን ስደድ ሓበሬታታት ከንብቤ ግን ቅድሚ እንታይ ክብል ደሊ መብዛሕትኹም ብክሬዲት ካርድ ኣብ ናይ ኣባልነት ይኹን ዶኔሽን ይኹን ኩሉ ህያብ ንቤተክርስትያን ክትቡ ከለኹም ብክሬዲት ካርድ እንታይ ይገብር 3% ይወስድ ኩሉ ግዜ ሕጂ ነቲ 3% ኣብ ቤተክርስትያንና መዓላ ምእንቲ ክውዕልሲ እንታይ ሓሲብና ዜል ባንክ ኣካውንት ዘለኩም ቴሌፎን እዚ ናትና ኢሜል ኣድረስ መድኃኔዓለም 150@gmail.com ኢልኩም ተተጠቒምኩም እቲ ሰርቪስ ፊ ናይ ክሬዲት ካርድ ኣቮይድ ንገብሮ ማለት እዩ ኣይንኸፍሎን ሕጂ 100 ዝህብ 1000 ዝህብ ሰብ 33 ቅርሺ ሴቭ ንገብር ማለት እዩ ንመድኃኔዓለም እሞ እዚኣ ከም ሓንቲ ለባ ካብዞም ኣካውንታንት ዝመፀትኒ እያ እሞ ኣብኡ ከለኹ ከዘኻኽር ኢለ እየ ሓደ ሓውና ንሓገዝ ቤተክርስትያን ኢሉ ዶኔሽን 25 ቅርሺ ሓንቲ ሓፍትና ሓገዝ ቤተክርስትያን ኢላ 25 ቅርሺ ሓንቲ ሓፍትና ናይ ኣባልነትን ናይ ሞርጌጅ ናይ 221 ኢላ 130 ቅርሺ ሓንቲ ሓፍትና ሓደ ሓውና ሶሪ ናይ ሞርጌጅ ናይ 221 ኢሉ 100 ቅርሺ ሓንቲ ሓፍትና ናይ ዕሽር 240 ቅርሺ ሓንቲ ኣደና ዕሽር ኢለን 141 ቅርሽን 60 ሳንቲምን ሓደ ሓውና ናይ ሞርጌጅ ናይ ሓገዝ ንቤተክርስትያን ኢሉ ዶኔሽ ሞባይሉ 125 ቅርሺ ሓደ ስድራ ቤት መድኃኔዓለም 600 ቅርሺ ናይ ኣባልነት 400 ቅርሺ ናይ ሞባ ጠቅላላ 1000 ቅርሺ ብዜል ኣቢሉ ዝመፀና ማለት እዩ ኣብ ዝሓለፈ ሰንበት ሓደ ሓውና ናይ ወርሓዊ ዕሽሩ 370 ቅርሺ ሓደ ስድራ ቤት ነፍስሄር ወይዘሮ ኣብርሃፄን ሃብቱ ሞባይሎም 200 ቅርሺ ብመንገዲ ፖስታ ዝመፀና ሓደ ስድራ ቤት 300 ቅርሺ ናይ ኣባልነት 100 ቅርሺ ሞባይሎም ጠቅላላ 400 ቅርሺ ሓንቲ ኣደ ብጸሎት ዘክርዎ እንዳበላ ብሽም ሓሚሙ ዘሎ ዘርሰናይ ሞባይለን 100 ቅርሺ ናይ ማሕበር ኣዴታት መድኃኔዓለም ኢለን 60 ቅርሺ ከምኡን 50 ቅርሺ ሞባ ጠቅላላ 210 ቅርሺ ካብዞም ሎሚ ዝቕበላ ሓንቲ ኣደ ሞባይለን 100 ቅርሺ ሓደ ስድራ ቤት 50 ቅርሺ ናይ ኣባልነት 25 ቅርሺ ሞባ ናይ ኣብና ኣረጋዊ ጠቅላላ 75 ቅርሺ ካብዞም ሎሚ ዝተቐበሉ ሓንቲ ሓፍትና 120 ቅርሺ ናይ ማሕበር ተስፋ 100 ቅርሺ ናይ ኣባልነት 300 ቅርሺ ሞባ
ጠቕላላ 520 ቅርሺ ሓደ ሓውና ዝሓለፈ ሰንበት መኪና እንዳዘወርኩ በቲ ዝነበረ አይስ ሸርተት ኢለ መድኃኔ ዓለም ብድሓን ስለ ደውፃኒ ኢሉ ተመስገን እንዳብልኩ 100 ቅርሺ ንሞባ መድኃኔ ዓለም ኢሎም ሂቦም ኣሎ እግዚአብሔር ይቀኒልና አስበኹም ይሃብኩም ንኩሉ ሓገዝ ትገብሩልና ዘለኹም ብኩሉ መዳያት ነዚ ቤተክርስትያን ትሕግዙ ዘለኹም ሕጁን ደጋጊምና ብሽም ቤተክርስትያንን ብሽም አባላት ሰበኻ ጉባኤን ደጋጊምና ነመስግነኩም ይቀኒለይ ሰናይ ሰንበት حرة أبغى حجاز كيلومني أنت عدنا قال مداني علم ناي فتحاتي لن 100 قرشين هراي زين ثلاثة معلتي صمنا نويا دما مشت كب ساعات 5 جمرنا مهل الاخر لو والله يمو ابزز لكم مهنكم نابز ممصاد زكال كوينكم قدم ግን ابزز لكم مهنكم كمتي نقبر كل ጊዜ ታሽ መተከታተሉ በሐቢርና ደው ኢልና ንጸልይ ካብ ሰዓት 6 ካብ ሰዓት 6 ክንጅመሪና ሰዓት 6 ክሳብ ሰዓት 8 ዘሎ ጸሎት በሐባር አብየት ንበል እግዚአብሔር ነቲ ድሰማዕ አምላኽ ንጸዋዕ እስከ أرنينو أرشتكمو قدم እግዚአብሔር أملاكنا بدقبرو كاهن كما يبارك آمين እግዚአብሔር يباركنا ويسهلن وقيتا حزبك دحن رزقك ومبارك حسابنا زلالم قاس يوم العلا باللومن وقيتا حزبك دحن رزقك ومبارك حسابنا زلالم قاس يوم العلا باللومن وقيتا حزبك دحن رزقك ومبارك حسابنا زلالم قاس يوم العلا باللومن بخبر دم حدا ودخا قيتانا ناملخنا مدحنينا يسوع كريستوس ترخيان بجازخون كان بتخرسيان كحلوان نقصات المكان نخانات المؤمنان القدوس حزبن نصح زبن المعقب وتكون توعها بيت كريستيان كحلوها بقدس بيت كريستيان زياز متاكم من زتاكبكم من زقومكم من زصلوكم من قدس سوق زبلعهم كبر مخاصتكم فلتة مزفتة حاتيات تكبركم من تسوق سقا ملكوت من تدمو دم حق سرعات يسكر ود እግዚአብሔር ጸሎት ወደ ማርያም ድንግል በድንግልና ሕልና ንጽሕት በድንግልና ስጋ ሐተም ትብዝሓለ ፈይምሃርኩም ብዝመጽኻይ ሓለኹም በአብን መንፈስ ቅዱስ ካማ ሰርሓት ያትፍታሕኩም እግዚኦ መሐረና ክርስቶስ ንበል 12 እግዚኦ መሐረና ክርስቶስ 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 ብዝሓለፈ ይምሓርኩም ብዝመጽኻይ ሓለኹም በአብን መንፈስ ቅዱስ ካማ ሰርሓት ያትፍታሕኩም መንተ እግዝእትነ ማርያም መሐረና ክርስቶስ ንበል 12 بنت اجزتنا مريم محرنا كرسوس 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 يا بهر يا هالو مثل كل كم زمن فازك آمين እግዚአብሔር نبارك يباركنا لتقبلنا يسلون دمن حلقة عاديات خلالنا كل حيل سلام منفس نرك سلطانا بنا محرز ملأت برخت قدسيتك نعقلنا نسبلنا كاب كل مباران حقنا ناب كل مبار سنائك سمرنا سدوس كون كبر رمزابنا برغيو نسائنا وتركبنا بعيد مسكنه ليسوس كريستوس يا كذيونا
ረስያነ ጸጋ ዘመንፈስ ቅዱስ በሰላም ምእታውና ናብዚ ቅዱስ ቦታ ካብ ሰላም ዝገበርካ ጎይታና ናብ ቤትና ምእታውና ድማ ብሰላም ግበረልና ኣብ ኩሉ ጉዕዘና ሂወትና ድማ ከተሰኒየና ንልምነካ ኣለና ኣብ ፅላልካ ክንዓርፍ እግዚኣብሔር ኣምላኽና ይትፈለየና ካብ ፍቃድካ ወፂና ብፍቃድና ዝኸድና ይኩሉ ይቕረታካ ሃበና ብዘይካኻ ካልእ ንፈልጠብልና ንሞ ጥሪትካ ግበረና እግዚኣብሔር ኣምላኽና ነቶም ኩሎም ዝሓመሙ ኢድካ ኢድ ምሕረት ዝዘርግሕ እቶም ተጨኒቆም ዘለዉ ረወሎም ካሒሎም ዘለዉ ኣክቦም ጠሚዮም ዘለዉ ኢድካ በረኸት ኣፍስሰሎም እግዚኣብሔር ኣምላኽና ብዘይካኻ ከረድኣላ ዘይትከኣላ ሰዓት ዘይከኣሎ ቦታ ንስኻ ግና ይከኣለካ እሞ ናባኻ ነማዕቅቦም ኣለና ነቶም ዝቆሰሉን ኣብ ስቃይን ዘለውን ድማ ቁስሎም ክትዝንን ስብራቶም ክትዝንን ቁስሎም ክትፍውስ ንልምነካ ኣለና ልቢ ስጋውያን መንፈሳውያን መራሕቲ ክትንክፍ ናብ ሰላም ናብ ፍቅሪ ናብ ህድኣት ክመልሱና እግዚኣብሔር ኣምላኽና ንሶም እውን ናብ ንስሓ ክምለሱ ንልምነካ ኣለና ልቦም ክትንክፍ ቅዱስ እግዚኣብሔር ኣምላኽና ዝሓመመ ባርያኻ ዘርእሰናይ ንዓይኒ ምሕረትካ ጠምተ ንኩሎም ዝሓመሙ ኣብዘ ዘለዎ ፈውሰ ምሕረትካ ክዓወሎም ንዓለም ምብለታ ድማ ፈውሰ ምሕረትካ ክዓወላ ንሃገርና ንህዝብና ንጎረባብትና ሰላምካ ዝሓለፈ መከራ ኣክል በለና እግዚኣብሔር ኣምላኽና ኦ ጎይታ ንኩሎም ባሮትካ ብዙሕን ውሕድን ሕቡእን ጉህድን ካብ ዘዘለዎ ኮይኖም ካብቲ ንስኻ ንዝሃብካዮም ንበረኸት ናብ ቤትካ መብኦምን ኣብ ምሃቦም ምፅዋቶምን ዕሽሮምን ንዝሰደዱ ድማ እግዚኣብሔር ኣምላኽና በረኸትካ ኣፍስሰሎም እዚ ሕልና እዚ ኣብኦም ስለ ዝሕደርካ ድማ ነመስግነካ ኣለና ኣብ ልቢ ኩልና ድማ ካብቲ ዝሃብካና ምስ ንህብ ንበረኸት ከም ዝኾነና ክንፈልጥ እዚ ምስጢርካን ጥበብካን ክትገልፀልና ንልምነካ ኣለና ኦ ጎይታ ዝውሃባ ይትኽልኣና ንስኻ ምሳና እንተሊኻ ኩሉ ክንገብር ንኽእል ኢና እሞ ንስኻ ምሳና ክትከውን ብግብሮም ዝፍለጡ ስራሕና ከም ስራሕኻ ከም ግብርኻ ሰናይ ፍረ ክኸውን እግዚኣብሔር ኣምላኽና ንዑናይ ኣቦይ ብሩኻት ጠምየ ዘብላዕኹምኒ ተኣሲረ ዝበፃሕኹምኒ ጋሻ ኮይነ ዝሕደርኩምኒ ዓሪቐ ዝኸደንኩምኒ ዝብል ድምፂ ብስራት ዝሰምዑ ኮይንና ክንርከብ ድማ ኣይትግደፈና እግዚኣብሔር ኣምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሰና ንሕደገልና ካብ ክፋል ንሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በንስ ብርክቲ ኢኺ ፍረ ማህፀንኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኻርገልና ናፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሜት ደውል አቡነ ጴጥሮስ ስሜት ደውል አቡነ ጴጥሮስ ሓንቲ ዝረሳዕኹዋ መልእኽቲ ነይራ ካብዞም ምትሕጋዝ ኤርትራውያን ካብ ሓደሽቲ ምዝገባ ጀሚርና ኣለና እቲ ቅድሚ ሕጂ ነኽፍሎ ዝነበርና ብዝጎደለ መገዲ ምዝግብ ጀሚርና ኣለና እሞ ናብ ዶክተር ዮሃንስ ወይ ከዓ ኣቶ ኢዮብ ሃይለ ብምድዋል ክትምዝገቡ ከም ትኽእሉ እቲ ቅድሚ ሕጂ ነኽፍሎ ዝነበርና ናይ ነዊሕ ዓመታት ገዲፍናዮ ኢና እሱ ጎዲሉ ወርሓዊ ኣብ ማውንታ ገለ ገንዘብ ኣሎ ዝኽፈል ንዑ ሓበሬታ ንምርካብ ግን ናብ ክልቲኦም ንዶክተር ዮሃንስን ንኣቶ ኢዮብ ሃይለን ብምድዋል ክትውከሱ ኣዘኻኽሩልና ስለ ዝበሉና እዚኣ ሓበሬታ ከካፍልለ